اوكي سمع الله هدو هو سمع الله داني كبرتها باللي قريتها يا حواد አጋጣሚ ኮምፒውተር ከአቱ ስለዝነበረኒ ሞባይል ለሚዳ ኮይና ዛፋልቶክ ጸገም ኮይና በቀንዱን ጋሻና ሓወና ሰንጋል የቅሬታ ሓፍት ዶንጊና ስለጅምር ዘለና ብሰንከይ ማለት እዩ ከምቲ ሓፍትና ሓድነትና ዝበለቶ ዶማ ሓውና ሰንጋል ወለተንሰ ሓው ድሩዕ ማለት እዩ مسانا خمسي بزعبا ابز قرنا افريقيا زخي زلو عمق زبله مستناي دكتور جبره زمالالا ابز زحلف اوان دكتور جبره مغلص يهبنا نيرو كتكاتاتلو صبو اب يوتيوب አለው بحرت لينك نسددينا ግን مسو زمالالا او توسخ حسابات ስለዘለዎ او عملكيتو بعمقت استمرو خبنايو بحتر زبلجن حاونا سنغال اب حفاش ودبات نوي حوان قدمنا صنت قال سنيرو دحرون دحرنا صنت كاب هيسعن كلتن سن سلستن ابناي نقدن اندسترين كم دايركتور كوينو سريحيو دحريون اب مينستر معدن ون سريحيو ابستف على صفحات كم دايركتور كوين سريحيو بعمقت ابتي هاجر انت عينت بوليتيكا خيد انت عينت ጉዳያት خيد አጸቢቁ ዝፈልጥ ሰቢሞ ካብትሱ ዘለዎ አፍልጦውን ኩላትና ክንከስብ ስለንኽእል ነዚ መደብ ዝብጽሞና ንካታተሎን 3 ሰዓቲና መደብ ተሰሪዒ ዘሎ ኣብቲ መጀመርያ ነፍሱ አላልዩ ድሕሪኡ ኣብቲ ሓፈሻዊ ዘሎ ናይ ዞባን ቀርና አፍሪካን አመልኪቱ ሕጽር ዝበለ مجلس خبرنا يدحري نبحثهم ملسن كنمسينا مالتي يغني لي كبر حاو سنغال مايك نبها thank you سمع دلخو سكملكت قبر لي سمع دلخو حرا يغني لي حرايقني لي معركس مدبنا خنجمر اتعرسي ناي مدبنا مزحجي تتحيزو نريون سمعون زلنا ابقرنا افريقيا زلو خناتات نعو زملكتيو خمت دانيال حوي زولو اب ننايزناي قرنا افريقيا زملكت دكتور جبره بقداماي اصبح حبيلو غديص اونيريو نقول نجار متشم بزتفلالي كورنع خوينكا خطمو تخدر لخلخا يهب تموي لسكو سلازي كم مملأتا نتنسو زقربو بملؤو اندا تقبلكو كم مملأتا ناوتي حجي خقصل زفتن زرلخو سلازي كم زخل جزي نابزي اقدم تطعو كبل بزعباي دانيال قديش اويو ابتي announcement ابتي خستاي وصاخلا تغادالاي تبلالامم ببزح غيزه تغادالاي ناب ميدا اتيو برت حيزو زتقادسه سلتسمع نسام الرمتا خغبرلي بدحريتي قندقم نجر كمت دانيال زبولو انس مرعبه وليده اديس ابا يونيفرسيتي تماهيره بدحريو دحرنا صنت اب شحن 900 مودعت انا تسعن حدن ناب اريترا اتي خمتي زولو زبزح غزي اب مينستري نقدن اندسترين بدايركتور ناي اندستري ولمعاتن متبعن كوينا سريحه كاب شحن 992 كسع 2003 مالتيو بدحريو اب مينستري ميريت ماينا كبابن كم دايركتور محدران اطقاقمان هابت ماي كوينه سريحه مالتيو بدحريو اب كده شحن 12 ابت مجمرتا بسودان غير وصي مالتيو باغري سلازي حجي اب امريكا ركبالخو ازي اتي زعباي باك جراوند قد محجي زي تفلط انتليكم ما تفلطوا زاكل صحيو مزار استنا بزح متحازيولون لموت سلازخونه قومو غيرنا مقراب كن يزقربو زلخو بعدكس حجي نابتي قندي ارستي كاتو كزي خيقاترلكم كمتي اقدم ابيلا زغلصكو نت دكتور جبره زقربو نمملا
نمملا قبل كدل خلخو نسو نأسلالفا نايزوم حيلتات زملكت كاب تاريخاو أمتصاصو جميرو بزح قليصيو كل تسزق زبالو يقبله منم ابو صقم يبلين ግን እንታይ ክብል ዝፍትን ዘለኹ ምምላእ ኣይከኣልዩ ስለዚ ንመመላእታ ናቱ ዝኸውን እየ ዝገልጽ ዘለኹ ብኸመይ ጌርኩም ክትርድኡ ለይ ይደሊ ሓንቲ ሞጉእ ትመስል ቅርፂ ዘለዎ ኣቕሓ እንተደኣልያ ሓደ ሰብ ካብ ላዕሊ ኮይንካ ጥምታ እንተትብሎ ኣርሒቕካ ብታሕቲ እንተዝጥምታ ሓንቲ ሰርክል ዓንኬል ወይ ክብ ኮይና እትረኣዮ ስለዚ እዚኣ ኣቕሓ እዚኣ ከባቢያ ኢሉ መገለጻ እቲ ሓደ ከኣኒ ብጎን ኮይንካ ረኣያ እንተ ደኣልካዮ እዚኣ ሬክታንግል እያ ርቡዕ ኩርናዕ ኢሉ መገለጻ ሽዑ ብሰለስቲኡ ወገን ምስጠመትካያ ግን እዚኣ ሞጉእ ትመስል ኢልካ ከዓ ኣብ መወዳእታ ተጠለል ስለዚ ንኸምኡ ዝኣመሰለ ብዝተፈላለየ መልክዕ ክንሪኦሞ ናብ መደምደምታ ክንበፅሕ ክንደሊ ከለና ዝተማልአ ስእሊ ንክህልወና ናይ ምምልላእ ስራሕ ዝሰርሕ ዘለኹ ስለዚ እዚኣ ከመእተዊት ገይረ ነቲ ናይ ሎሚ ኣርእስቲ ናብ 2-3 ኣቢለ ክስታይ ክገብሮ ክፍትን እየ ክመቃቅሎ ክፍትን እየ እታ ቀዳመይቲ ናብቲ ቀንዲ ኣርእስተይ ቅድሚ ምእታወይ ክሕግዘና ይኽእል እዩ ነቲ ጉዳይ ንክንርድኦ ኢለ ዝሓሰብኮ እንታይ ዝብል ዘለኹ እዛ ዓለምናሲ እዛ ዓለም እዛ ቀርኒ ኣፍሪቃ እሞ ንረሳዓያ እቲ ሽግር ኣብ ቀርኒ ኣፍሪቃ እዩ ዘሎ ሕጂ ንሕና ግን እስከ ኣብ ዓለም መጀመርታ ንዛረብ ኣብ ዓለም ንዛረብ እንተደኣለና ኮይና እተን ሓያላት ሃገራሲ ኣሰላልፈአን ከመይ ዘሎ ሽዑኡ እቲ ኣሰላልፈአናተን ኣብቲ ቀርኒ ኣፍሪቃ ብኸመይ ይዛመድ ኣሎ መታን ክንርኢ ክነተኣሳስሮ ስለ ዘለኹ እየ ስለዚ ድሕሪ ካልኣይ ኩናት ዓለም ዋላ እንድሕር ጀሚርና ዓለምና ኣብ ክልተ ደንበያ ተመቂላ ነይራ ኩልኩም ትፈልጦ ስለ ዝኾንኩም ብዙሕ ግዜ ቀትለልኩም ኣይደልን እየ እዚ ኮልድ ዎር ዝበሃል ዝነበረ ብሓደ ሸነኽ እዚ ምዕራባዊ ዓለም እንዳተባሃለ ዝፅዋዕ ብኣሜሪካ ዝምራሕ ካፒታሊዝም ዝብል ፍልስፍና ካፒታሊዝም ዴሞክራሲ እንዳበለውን ዝኽተል እዚ ሓደ ክፋል እዩ ሓደ ሓይሊ ነይሩ እቲ ካልኣይ ሓይሊ ከኣኒ ምብራቃዊ ደንበ ዝበሃል እዩ ነይሩ እዚኦም ከዓ ብሶቪየት ሕብረት ዝምኡ ዳርጋ ነይሮም እቲኦም ከኣኒ ኣብ ክንዲ ካፒታሊዝም ምልኪ ሸቃሎ ክነግስ ኣለዎ ዝብሉ እዮም ነይሮም ምናልባሽ ናይ ቻይና እንተ ደኣ ወሲድካዮ ምልኪ ሓረስቶት ይብል ነይሩ እቲ ፍልስፍናኦም ካፒታሊዝም ኣይኮነን ሶሻሊዝም እዩ ከምዚ ኢሉ ተመቃቂሉ ነይሩ ስለዚ ዓለም ንነዊሕ እዋን ክሳብ 1989 ኣብ ክልተ ደንበያ ነይራ ኦኬ እዚ ክልተ ደንበ ኣብ ዝነበረሉ እዋን እንታይና ተርእዮታት ነይሩ እዚ ክልተ ደንበ ኣብ ዝነበረሉ እዋን ሓንቲ ሃገር ካብቲ ደንበ ኣብ ገለ ቦታ እንተ ደኣልያ ኮይና ነቲ ብምሉኡ ደንበ ወኪላ እያ ትሰርሕ እቲ ሓንቲ ከምኡ እዩ ነይሩ እቲ ኣሰላልፈአን ስለዚ ሃገራት ኣይጓያያን እየን ናብ ገለ ቦታ ሓንቲ ትውክለን ዓዲ እንተ ደኣ ገይረን እቲ ውክልን እንብኡ ገይሩ ይኸይድ ሕጂ እዚ ምስ ምንታይ ከዛሙዶ ዘኢለ ዘለኹ ኣብ ግዜ እዚ ዝሑል ኩናት ኣብ ቀርኒ ኣፍሪቃ ኣብ ጅቡቲ ጥራሕ እዩ ናይ ወፃኢ ሓይሊ ነይሩ ኣብ ቀርኒ ኣፍሪቃ ኢልካ ክትግለጽ ይከኣል ይኸውን ስለዚ ስለምንታይ ሓንቲ ጥራሕ ስለምንታይ ብዙሓት ዘይነበሩ እዚ ንመን ይውክል ነይሩ ንሱ እንተልካኒ ነትዕራባዊ ዓለም እቲ ምዕራባዊ እቲ ምብራቃዊ ዓለም ከ ኣብ ኣፍሪቃ ኣበይ ይውክል ነይሩ እንተልካኒ ኣብ የመን ነይሩ ኣብ ሶማል እውን ነይሩ ስለዚ እዚኦም ክልቲኦም ሶሻሊስት ዝኾነ ነቲ ምብራቃዊ ዓለም ዝውክሉ በዓል ኣብ ጅቡቲ ፈረንሳ ዘላቶ ነቲ ምዕራባዊ ዓለም ትውክል ስለዚ እቲ ባላንስ ከምኡ እንዳገበሩ እዮም ዝሕዝዎ ነይሮም ሕጂ እንተዳርእናዮ ግን ኣብዚ ሕጂ ዘለናዮ እዋን እተን ምዕራባውያን እቲ ካብ 1998 እቲ ደንበ ክልተ ዝነበረ ፈሪሱ ናይቲ ምብራቃዊ ዓለም ዝበሃል ተዳኺሙ ስለዚ እንደገና ኣሜሪካን በይና ጠቕላሊት ሓላፊት ናይ ሙሉእ ዓለም ኮይና ከምዚ ፖሊስያ ናይ ዓለም ናይ ብምሉእ ዓለም እንተደልያ ትቐፅዓካ እንተደልያ ተተባብዓካ ንበይና ገባሪትን ሓዳጊትን ኮይና ብድሕሪኡ ኸ
ቀፂሉ ግን እዚ ንነዊሕ ግዜ ኣይጸንሐን እዘን ዘብሪክስ እንዳተባሃላ ዝግለጻ ዘለዋ ሃገራት ምዕባለ ኸርእያ ጀሚረን እዚ ቁጠባዊ ምዕባለ እንዲመቸም ነቲ ፖለቲካዊ ሓይሊ መሰረቱ ስለዚ ብቁጠባ ዓብያ ዝጀመረ ሃገራት ምስ መጻ እዘን ዘብሪክስ ንብለን ዘለና ዘብሪክስ እታ ንመን ትገልጽ ንቻይና ሩስያ ብራዚል ህንዲ ሳውዝ አፍሪካ ዝበሃል ዓበይቲ ቁጠባዊ ሓይልታት እንዳመጸ ምስከደ እቲ ፖለቲካዊ ሚዛን እቲ ናይ ዓለም ምክፍፋል ካብ ብሓደ ዝነበረ ናብ ብዙሕ ተመቃቂሉ ናብ ብዙሕ እንዳተመቃቀለ ኸይዱ ስለዚ ካብ ሞኖፖላር ናብ ማልቲፖላር ተለዊጡ እዚ ኩነታት እዚ እዚ ኣብ ዓለም ንሪኦ ዘለና እዩ ምስ ኣሜሪካን ተኮሪኻ ናብ ቻይና ክትዛዕ ትኽእል ሕጂ ናብ ህንዲ ክትኸይድ ትኽእል ኣማራጺታት እንዳመጸ ኸይዱ እዚ ዓለም ብዙሓት ሓያላት ዘለዋን እያ ኣብዚ ሕጂ ንሕና ዘለና እዋን እዚ ምስ ሕጂ ዘሎ ኩነታት ብኸመይ ነዛሙዶ ናብ ዝብል ከዓ ክምለስ እየ ሕጂ ብኸመይ ከዛሙዶ የደለ ቀደም ኣብ ሶማልን ኣብ የመንን ንምብራቃዊ ዓለም ዝውክሉ እንተደኣ ነይሮም ድሓር ነቶም ካልእ ብምሉእ ካብኦም ካብኡ ገይሩ ዝውከሉ ነይሮም ፈረንሳ ነቲ ምዕራባዊ ዓለም ትውክል ነይራ ሕጂ ግን እንታይ ክኸውን ጀሚሩ ከምኡ ዝበሃል ሓደ ዓለም ዝበሃል ስለዘየለ ብዙሓት ሓይልታት ከዓ ተመስሪተን ስለ ዘለዋ ንናይ ነፍሲ ወከፈን ረብሓታት ንምሕላው ናብ ዝተፈላለዩ ቦታታት ክጓየያ ጀሚረን እዚ ሕጂ ንሪኦ ዘለና ኣብ ጅቡቲ 5-6 ዓበይቲ ሓያላት መንግስታት ነናተን ወተሃደራዊ መደበሪ ይገብራ ኣለዋ ቱርኪ በዚ ትመጽእ ኣላ ናብ ሱዳን ትብል ኣላ ዶገል እንዳበልና ንገልጾ ዘለና እዚ ኩሉ ጉያዚ ካብቲ ዓለማዊ ዘሎ ኩነታት ናይ ኣሰላልፋ ሓይልታት ናቱ ነጸብራቕ እዩ ኢልና ክንርድኦ ስለ ዝደለኹ እየ ስለዚ እዚ ከም ሓደ መረዳእታ ጌርና ንውሰዶ ዘለናዮ ህሞት ዝተፈልየ ስለ ዝኾነ ካብቲ ናይ ካልእ ሕጂ ኣብ ቀርኒ ኣፍሪቃ ንሪኦ ዘለና ናይ ኣሰላልፋ ናይ ሓይልታት ኣብ ኩሉ ቦታ ወተሃደራዊ ቦታ ናይ ምምስራት ዝግበር ዘሎ ምቅድዳም ምስኡ ተኣሳሲሩ ክረአ ዝከኣል ኮይኑ ስምዓኒ ስለዚ እዚኣ መእተዊት ናብቲ ድሓር ክንገብሮም ንደሊ ዘለና ትንተና ክትሕግዘና ትኽእል ኢለ ስለ ዝሓሰብኩ እያ እታ ብድሕሪኡ ነዚ ኩነታት ናይ ቀርኒ ኣፍሪቃ ንርዳእ ተወሳኺ ከም መቅድም ክንሪኦ ዘለና ጉዳይ ከኣሎ ዓለምናሲ እዚ ዓለም እዚኣ ብናይ ፖለቲካዊ ሓይልታት ኣሰላልፋ ጥራሕ ዘይኮነ ክንሪኣ ዘለና ብቁጠባ ከዓ ንርአያ እስከ ብናይ ቁጠባዊ ኩነታት ክንሪኣ ክንደሊ ከለና እዚ ዓለም እዚኣ እንዳተመሓየሸት መነባብሮ ህዝቢ እንዳዓበየ ንግዲ እንዳበዝሐ ይኸይድ ከም ዘሎ ዘይንስሕቶም ድዩ ብመንጽሩ ግን ነቲ ግስጋሴ ነቲ ቁጠባዊ ግስጋሴ ዝዕንቅፍ ከኣነ ተርእዮታት በብእዋኑ ከዓ ይቕልቀሉ እዮም እዚኦም እቶም ዓበይቲ ተባሂሎም ኣብዚ ዳሕረዋይ ዝግለጹ እዚ ናይ ግሬት ዲፕሬሽን ተባሂሉ ኣብ 1930 ዘጋጠመ እዩ እዚ ንሙሉእ ዓለም ዘጋጠመ ቁጠባዊ ቁልውላው ዝፈጠረ ንዓለም ብምልእታ ዝሓመሳ እዋን እዩ ነይሩ እቲ መበገሲኡ ሕጂ ብዙሕ ነዚ ሕጂ ንገልጾ ዘለና ስለ ዘየገድስ ኣይ ግዜኹም ከየጥፍእ ክሓልፈ እቲ ብድሕሪኡ ንዓለማዊ ቁጠባዊ ቁልውላው ዝፈጠረ ክስተት ግን እዚ ናይ ኦይል ሾክ እንዳተባሃለ ዝግለጽ ኣብ ካብ 1973 ክሳብ 1980 ዘሎ እዋን እዩ እዚ ኣገዳሲ እዩ ነዚ ሕጂ ክንገልጾ ደሊና ዘለና ኣብ ቀርኒ ኣፍሪቃ እዚ ናቱ ጽልዋውን ኣለዎ ንሱ ዝፈጠሮ ስምብራት ምስኡ ተኣሳሲሩ ዝኸይድ ኩነታት እውን ስለ ዘሎ ነዘርና ኣፍሪቃ ኩነታት ሕጂ ኣጋጢሙ ዘሎ ምስኡ ተኣሳሲሩ ክርአ ዝኽእል ኢለ እዚ ናይ ኦይል ሾክ ዝበሃል ዘሎ ኩነታት እንታይ እዩ ዝበዝሐ ነዳዲ ኣብ ሃገራት ኣብ ዘናይ ዓለም ዓረብ ዓለማት ኣብ ናይ ዓረባዊ ዓለም ነዳዲ ተረኺቡ ስለዚ እተን ድሓር ብዛዕባ እቲ ዓረባዊ ዓለም ንበይኑ እውን ከም ኣርእስቲ ገይረ ክገልጾ እንዴ ሕጂ ሓፅር ኣቢለ ሓልፌ ዘይቲ ይሸጣ ነይረን ዘይቲ ክሸጣ ክደልያ ከለዋ ማሕበር ኣይነበረንን ተኣኪበን ኣይሰርሓን ነይረን ሕጂ ኣብ መጨረሻ እንታይ ክገብራ ፈቲነን ኣብ 1973 ተኣኪበን እታ ኦፔክ ትበሃል መስሪተን ዋጋ ነዳዲ ብጣዕሚ ሓሲሩ እዩ ዘሎ እሞ ክንረብሕ መታንሲ እቲ ቀረብ እቲ ፍርያት ናትና ነውሕዶ ኢለን ስለ ዘውሓደኦ ዋጋ ናይ ሓንቲ በርሚል ኣብ ዓለም
ሰማይ ተተኪሱ ከይዱ ንሳተን ዘይተሓስበ መክሰብ ክትገልጾ ዘሸግረካ ዓይነት ማና ካብ ሰማይ ዝወረደ መክሰባት ረኺበን ዓለም ብምልእታ ከኣኒ ብነዳዲ ስለትንቀሳቀስ እቲ ዝበዝሐ ነዳዲ ካብ እንመጽእ ስለ ዝነበረ ዓለም ከኣኒ ብዝቕባበ ናይ ዋጋታት ተጸልያ ምጽዋሩ ክሳዕ ትስእኖ ኮይና ሕጂ እዚ ጸገም ካብ 1973 ጀሚር ክሳዕ 1980 ከይዱ እዚ ከኣነ ዓለም ብምልእታ ኣብ ቁጠባዊ ቅልውላው ዘእተወ ጉዳይ ነይሩ እብልና እዚ ካብልና እቲ ክመጽእ ዝኽእል እንታይ እዩ እሞኸ ሕጂ እንታይ እዩ ዓለም ግሬት ዲፕሬሽን ዝበሃል መሰጋጠመ ካልኣይ ግዜ ግሬት ዲፕሬሽን ከየጋጥም እንታይ ክግበር ኣለዎ ዝብል ተማያይጣ እቲ ምስራቅን ምዕራብን ዘለዎ ኩሉ ዝተሰማማዓሉ ዓበይቲ ፋይናንሳዊ ትካላት ንኸምኡ ንኸየጋጥም ክቋጻጸሩ ቅድመ ሓበሬታ ዝህቡ ክግምግሙ ከምኡ ከየጋጥም ከኣኒ ናይ ኣብ ዘጋጥመሉ ሰዓት ናይ ምትዕርራይ ስጉምቲ ዝወስዱ እዞም ናይ IMF ኢንተርናሽናል ሞኒተሪ ፋንድ ወርልድ ባንክ ዝበሃሉ ክምስረቱ ኣለዎም ኢለን መስሪተን ካብኡ ዝትብገስ ሕጂ ኩለን ዓለማት መብዛሕትአን ሃገራት ኣባላት ናይ IMF ኮይነን IMF በብዓመቱ በቲ ኮንሰልታቲቭ ሚቲንግ ትብሎ በብዓመቱ ንኩለን ሃገራት ኣብ ውሽጠን ኣትያ ቁጠበአን ከመይ ይኸይዳሎ ትግምግም እቲ መንግስቲ ከዓ ክትሓባበር ግዴታ ኣለዎ ስለዚ ከምዚ እንዳገበሩ ካልኣይ ግዜ ከምቲ ግሬት ዲፕሬሽን ንዓለም ብምሉኡ ዘጋጠማ ቁጠባዊ ሾክ ከየጋጥም ጥንቃቐ ንምውሳድ እዘን ክልቲአን ዓበይቲ ትካላት ይሰርሓ ኣለዋ ማለት እዩ ኦይል ሾክ መሰጋጠመኸ ንዕኡ ንምፍታሕ ዝተወስደ ኢሎም ዝወሰድዎ ስጉምተታት እንታይ እዩ እቲ ዝተወስደ ስጉምተታት እንታይ እዩ እቲ ሩኡይ እቲ ትሕቲ ጣውላ ኮይኑ ዝተሰርሐ ነገራት እሞ ንግደፎ እቲ ሩኡይ ግን እንታይ እዩ ዘይቲ ካብ ዓረባዊ ዓለም ጥራሕ ክንበይ የብልናን ስለዚ ኣብ ካልእ ቦታታት ኣብ ዘለዎ ቦታ ከነውፅእ ክንክእል ኣለና ስለዚ እንተ ደኣ ብብዝሒ ወፂኡ ነቲ ዋጋ ከኣኒ ከጉድሎ እዩ ዝብል ኣካይዳ ሒዞም ነዳዲ ኣብ ምድላይን ነዳዲ ዘለዎ ቦታ ኣብ ምውፃእን ሙሉእ ምትሕግጋዝ እንዳገበሩ ካብ ሙሉእ ዓለም ብዙሕ ነዳዲ ከም ዝወፅእ ክገብሩ ክኢሎም ስለዚ እዚ ሓደ ነቲ ካልኣይ ግዜ ነቲ ናይ ኦይል ሾክ ንዓለም ቅልውላው ቁጠባዊ ቅልውላው ክፈጥር ዝኽእል ዝነበረ ኩነታት ንዑ ንምክታእ ይፅዕሩ ኣለዉ በቲ ካልእ ከኣኒ ኣብ ነዳዲ ጥራሕ ጠጠው ዲፔንድ ክንገብር የብልናን ኣብ ነዳዲ ጥራሕ ክንምርኮስ የብልናን ምክንያቱ ካልኣይ ግዜ ከምኡ ከየጋጥመና እቲ ነዳዲ እውን ንባዕሉ ተተካኢ ስለ ዘይኮነ እንዳተወደአ ኣብ ዝኸደሉ ግዜ እውን ካልእ ዝዓበየ ፀገም ከጋጥመና ስለ ዝኽእል መተካእታ ናቱ ዝኸውን ካልእ ተተካእቲ ባህርያዊ ፀጋታት እሞ ፀዓት ክፈጥሩ ዝኽእሉ ናብኦም ናይ ምምዕባሎም ናብ ዝብል ኣድህቦ ተገይሩ ብዙሕ ይስራሓሉ ኣሎ እዚ እውን ዳርጋ ነቲ ኩነታት ካልኣይ ከይምለስ ዓብይ ተፃዊት እዩ እቲ ሳልሳይ ዓለም ቁጠባዊ ናይ ዓለም ቅልውላው ዘጋጠመ እዚ ኣብ 2007 ኣካባቢ ዘጋጠመ ፋይናንሻል ክራይሲስ እዚ እተን ክልቲአን ተመሲተን ዝነበራ IMFን ወርልድ ባንክን ክሪኦኦን ክቋፃፀርኦን ብዘይክእላ እዚ ፋይናንሻል ኢንጂነሪንግ ዝበሃል ኣብ ፋይናንሳዊ ኩነታት ሓደሽቲ ፕሮዳክትስ እንዳምፁ ዝተፈጥረዩ እዚ ከዓ ምስ ናይ ፋይናንሳዊ ኩነታት ስለ ዝኾነ ምዝና ሕጅናትና ናይ ቀርኒ ኣፍሪቃ ስለ ዘይተኣሳሰር ክጎጥፈየ ንዕኡን ብድሕሪ ሕጂ ንኸየጋጥም እንታይ ክግበር ኣለዎ ኢላ ዓለም ተሰማሚዕን ዘቐመጣሉ ኣገባብ ኣለዎ ታራብዓይቲ ቴሮሪዝም እያ ትሪእዎ ኣለኹም ቴሮሪዝም ከም ናይ ዓለም ፀገም ተባሂሉ ተሰማሚዖምሉ ስለዚ ቴሮሪዝም ኣሎ ኣብ ዝተባሃለሉ ከኣኒ ኩሎም ሓንሳእ ብሓባር ኮይኖም ሓንሳእ ብተናፀል ንዕኡ ንጭፍላቅ
خጓዩን ቦታ ክሕዙን ኩናትካቱን ንሪኦም ኣለና ስለዚ እዚኦም እቶም ዓበይቲ ዝበሃሉ ኣብ ቁጠባ ናይ ዓለም ሽግር ክፈጥሩ ይኽእሉ እዮም ተባሂሎም ንቁልውላው ንዓለም ናብ ቁልውላው ዳግም ከእትዋ ይኽእሉ እዮም ተባሂሉ ዓለም ብሓባር ኮይኑ ዝሰርሓሎም ዘሎ ጉዳያት እዮም ሕጂ ካብዚኦም ተመሊስና ናብ ቀርኒ ኣፍሪቃ ክንከይድ ኢና ነዚኦም ዝምልከትከ ኣየኖት እዮም ከም ዞም ኣርባዕተ ንቀርኒ ኣፍሪቃ ዝምልከት ሕጂ ከጽልዎም ዘሎ እንተዳኢልና ሓንቲ እታ ናይ ኦይል ሾክ እያ እታ ናይ ኦይል ሾክ እቲ ንዕኡን ካልኣይ ግዜ ዳግም ከይመጽእ ዋጋ ናይ ነዳዲ ሰማይ ከይኸይድ መተካእታታት ኢሎም መዕረምታታት ኢሎም ዝወሰድዎም ኩሉ ጽቡቕ ይኸይድ ኣሎ እንተኾነ ግን እቲ ነዳዲ መብዛሕትኡ በዚ ናይ ቀይሕ ባሕሪ በዚ ንግዳዊ መራኽብ ዝሓልፋሉ ናይ ቀይሕ ባሕሪ ክፋል ብኡ ገይሩ ዝተሓላለፍ ስለዚ ነዚ ዝዕንቅፍ ነገራት እንተደኣ ተፈጺሙ እንደገና ኣርቲፊሻል ዝኾነ ናይ ኦይል ሾክ ከጋጥም ይኽእል እዩ ንኣብነት ንውሰድ ሶማል እዚ ናይ ባሕሪ ሸፋቱ ምሽ ተፈጢሮም ነይሮም ነተን መራኽብ 10 ግዜ ክጨውይዎንን ክሃርሞንን ምጀመሩ ክጓናደብ ጀሚሩ እቲ ኣቕርቦት ናይ ነዳዲ ክዛናበ ጀሚሩ እዚ ንባዕሉ ኣብቲ ዋጋ ናይ ነዳዲ ጽልዋ ፈጢሩ ስለዚ እንታይ ፈጢሩ ብድሕሪኡ እንድሕሪ ትሪእዎ ኣለኹም ኮንኩም ነዛ መስመር እዚኣ ነቲ መስመር ናይ ነዳዲ ዝተሓላለፈሉ እሞ ብቀይሕ ባሕሪ እታ ኢንተርናሽናል ሲ ወተር የዛረብ ዘለኹ መብዛሕተና ነቲ ቀይሕ ባሕሪ ብሙሉእ ክቋጻጻዕራ ደልየነን ዝመጻ ዘለዋ ዝብል ኣተሓሳስባ ከይንሕድር ኢለ ነታ ኢንተርናሽናል መስመር ብነጻ መታን ክትንቀሳቀስ ዝኾኑ ዓመጽቲ ዝበሃሉ ብየማንን ብጸጋምን መጽኦም ዕንቅፋት ከይፈጥሩላ መታን ኩለን ብሙሉአን ብየማንን ብጸጋምን መደበራት እንዳ ከከላኸላ ይፍትና ኣለዋ እንተ ዳሪእናዮ እዚ ናይ ጅቡቲ ኩለን ዝመጻ እቶም ናይ ባሕሪ ሸፋቱ ናይ ሶማል ሽግር ክፈጥሩ ይጀመሩ እዩ ስለዚ እንታይ ሓንቲ ዓዲ ዘይወከለቶም አንቶ ይመልሽ ኣብቲ ኣሰላልፋ ናይ ሓይልታት ካብ ሓደ ሓይሊ ናብ ብዙሓት ሓይልታት ይኸይድ ስለ ዘሎ ነናተን ኢንተረስት ክሕልዋ መታን ኩለን ነናተን ካምፕታት ክገብራ ናብኡ ይግደዳ ከምቲ ቀደም ፈረንሳ ነራ ንኩለን ክትወክል ትኽእለሉ ኩነታት የለን ሕጂ ምክንያቱ ካብ ሞኖፖላር ናብ ማልቲፖላር ዓለም እንዳተለወጠት ስለ ዝኸደት ስለዚ እዚ ሙጉያይ ናይ ወተሃደራዊ ቦታታት ምፍጣር ኢሎም ዝገብርኦ ዘለዋ ካብ ፖለቲካዊ ትሕዝትኡ ንላዕሊ ቁጠባዊ ትሕዝትኡ ምስ ቁጠባ ዝተኣሳሰር ዝያዳ እዩ ዝብል መረዳእታ እዩ ዘለኒ ሕጂ እዘን ዓንቶይ ዝበልኩኹም ኣብ ዓለም ነጋጥም ኣለዋ ዝበልኩኹም እታ ናይ ኦይል ሾክ ንዓኣያ ግን ናይ ኦይል ሾክ ጥራሕ ኣይኮነትን እተን መራኽብ ብኡ ዝሓልፋ ብቀይሕ ባሕሪ በቲ መስመር ገይረን ዝሓልፋ ንኢስያ ንኤውሮጳ ዝሳገዳሲ መስመር እንድዩ ቻይና ኣብኡላ መራኽባ ገይራ እዚ ኩሉ ዘፍረየታይና ናብ ኣፍሪቃ ናብ ሃገራት ዓረብ ናብ ኤውሮጳ ተመሓላልፎ በዚ መስመር እዚኣ ስለዚ እቲ ቕሓት እሳ ነዳዲ ኣይትሸይጥን እያ ግን ዘፍረየቶም ኣቑሑት ትሸጦም ኣለዋ ብዙሕ ሕጂ ተን መራኽብቲአን ክዕንቀፋ ኣይትደልን እያ ምክንያቱ እቲ ንግድናታ እንተ ደኣ ተዓንቂፉ ኣብ መወዳእታ ከዓኒ ቁጠባዊ ቁልውላው ኣብ ሃገራ ከጋጥማ እዩ ጃፓን ብኡ ጌራ እያ ትሕልፍ ንሳውን ትጓየላ ርኢና ዘይንፈልጥ ጃፓን ቅድሚ ሕጂ ጌራቶ ዘይትፈልጥ ወተሃደራዊ ማዓስከር ክትገብር ክትጓየ ንሪኢ ኣለና ከምኡ እንዳበልካ እንተ ዳሪ ብነዲ ይኹን ከይዕንቀፍቲ ነዳድናተን እሞ ኣብ ቁልውላው ከይኣትዋ እቲ ዘፍሪኦ ፍርያት ብናይ ባሕሪ ሸፋቱ ይኹኑ ብናይ ቴሮሪስት ዝብልዎም ነገራት ዕንቅፋታት ከይፈጥሩለን እሞ ቁጠባዊ ቁልውላው ኣብ ሃገሮም ከየጋጥመን ይጓያያ ኣለዋ ስለዚ እቲ ዝርዝሩ ብዙሕ ስለ ዝኾነ ግዜኹም ከይቀትረልኩም ክሓልፎ ግን ስለምንታይ ይጓያያ ኣለዋ ንዝብል ግን እቲ መረዳእታና ኣነ መረዳእታ ዝያዳ ፖለቲክ ጽልዋ ንምፍጣር ፖለቲካዊ ለውጢ ኣብቲ ከባቢ ንምፍጣር ካብ ዝኾነ ንላዕሊ ነቲ ናይ ቁጠባዊ ረብሓታትን ኣብ ግምት የእቴን ክሕልውኦ ውሕስ ክገብርኦ ዝጓያ ዘለዋ ከም ዝኾነ እዩ ንዓይ ዝርዳእኒ ስለዚ እቲ ናይ ንግድን ናይ ዘይትን ኣሎ በቲ ሓደ ሸንኹ ከዓ ቴሮሪዝም ከዓኒ ንዓለም
ቁጠባው ቁልውላው ከፈጠር ይኽእል ተባሂሉ ስለዘሎ ኣብ ከምኡ ዘለዎ ቦታታት እዞም ፈርታይል ግራውንድ እዮም ምቹእ ባይታ ይፈጥሩ እዮም ንተሮሪዝም ክፈጥሩ ዝኽእሉ ኣብ ዝበሃለሉ ዘሎ ኣካባቢ ኣብኡ ኣካባቢ እንዳጸናሕኻ ንዕኦም ንምጥቃዕ ዝግበር ጉያን ቀድድሙና ኣሎ እዚ ኸኣኒ ነዚ ክልቲኡ ኣብ ግምት ዘእተወ እዩ ስለዚ ነቲ ናይ ኦይል ሾክ ነቲ ናይ ተሮሪዝም ንምክልኻል ተባሂሉ ዝጉየ ዘሎ እዩ ኢለ ይግምግም እዚአን ምስ ወዳእኹ ከም መእተው ገይረ ነዚአን ምስ ወዳእኹ ሕጂ ናብ ምንታይ ከኣቴ ብቐጥታ ናብ ዝሕጂ ዘሎ ኩነታት እዚ ሕጂ ዘሎ ኩነታት ኣብ ቀርኒ ኣፍሪቃ ጠንቁ እንታይ እዩ ወይ መግለጺታቱ ሲ ብኸመይ ክትገልጾ ትኽእል እንተዳ ኢልኩምኒ እቲኦም ከም ባክግራውንድ ኣቐሚጠም እንዴ ሕጂ ዋተር ፖለቲክስ the oil politics ሃይማኖታዊ ምስፍሕፋሕ እቲ oil politics ንብሎ ዝነበርና እቲ ናይ ካብ 1973 ክሳብ 1980 ዝነበረ ቀረብ ናይ ነዳዲ ኣጉዲልካ ዋጋ ነዳዲ ወሲካ ንዓለም ክስታይ ምግባር ዝነበረ ንሱ እቲ oil politics ዳርጋሎም ተለዊጡ ናብ ናይ ሃይማኖት ፖለቲክስ ኣብ ናይ ሃይማኖታዊ ምንቅስቃስ ጎጽ እዩ ዝኸይድ ዘሎ ነዚ ድሓር ኣስፊሐ ክገልጸ ተናተይ መረዳእታ ስለዚ ነዚአን እዘን ሕጂ ንሪአን ዘለና ቁርቁስ ሓደ ምስ ናይ ዋተር ፖለቲክስ ናይ ማይ ፖለቲካ ክንብል ንኽእል ኢና ናይ ሃይማኖት መሰረት ዝገበረ ምንቅስቃስ ኢልና ከዓ እዘን ክልቲአን ምንቅስቃሳት እዚኣተን እየን ነዚ ሕጂ ፈጢረንኦ ዘለዋ ጽልዋታት ምኽንያት ኮይነን ዘለዋ ስለዚ ሓንቲ ብሓንቲ ግን ክንሪአን ክንደለኸና ሕጂ ኣጠቃሊልካ ክትገልጾ ኣይትኽእልን ኢኻ እቲ ዝምድናታት ዘሎ ኣብ ቀርኒ ኣፍሪቃ ብፍላይ ከዓ ሕጂ ኣብዘን ተታፋኒነን ዘለዋ ሃገራት እንታይ ይፈጢርዎ እንዳበልና ክንርኢ ክንደለኸልና ግን ወይቲኣ ወይ ክልቲኡ እንዳበልና ክንሪኦ ኢና ስለዚ ካብኡ ንምሕላፍ ሕጂ ናብቲ ናይ ኦይል ፖለቲክስ ወይ ድማ ናይ ሃይማኖታዊ ዘምባለታት ዘለዎ ምንቅስቃሳት እዩ ነዚ ሽግር እዚ ወይ ነዚ ኩነታት ዝጸልይዎ ኢለ እንደ ዘለኹ እታ ናይ ማይ ተጽናሕሞ ነዛ ካልኣይቲ ከብርሃ ክፍትነ ነዛ ካልኣይቲ ከብርሃ ክደል ከለኹ ብምንታይ ክጅምሪ ደስ ምበለኒ እዚ ዓረባዊ ዓለም ዝበሃል ዘሎ ምዕባለታቱን ጎንፅታቱን እንታይ ምዕባለታት ኣርእዩ እንታይ ጽቡቕ ነገር ዝዓለም ዓረባዊ ዓለም ካብ ዝምስረት እንታይ ጽቡቕ ነገራት ኣመዝጊቡ እንታይ ከጎንፅታት ይሕልፋሉ ኣብ ውሽጡ ዝብል ምርኣዩ የድሊ ምክንያቱ እዚ ነዚ ሕጂ ኣብ ከባቢ ቀርኒ ኣፍሪቃ ተፈጢሩ ዘሎ ጽልዋል ስለ ዘለዎ ኢለ ስለ ዝሓስብ እየ እቶም ምዕባለታት ንኽገልጾም ኣቐዲመ እዚ ዓረባዊ ዓለም ዝበሃል 22 ሃገራት ዝሓቆፈ እዩ ልዕሊ 406 ሚልዮን ኣሕዛብ ዝርከብዎ እዩ እሱ ዘፍርዮ ፍርያት 2.7 ትሪልዮን ይበጽሕ ኣብ 2016 ዘሎ ጸብጻብየ ዝነግረኩም ዘለኹ ስለዚ ኣብኡ ዝፈር ቀሊል ኣይኮነን ኣብ ዓለም ጽሉ እዘን ዓረባዊ ዓለም ኣመሰራርቱን ታሪኻዊ ኩነታቱን እንታይ ይመስል እንተዳኢልና ዶክተር ገብረ ገሊጽዎ ነይሩ ነቲ ክዛረቦ ዝደልኩ መታን ክጥዕመኒ ንእሽተይ ትንክፍ እንዳበልኩ ክሓልፍ እየ ቅድሚ ቀዳማይ ኩናት ዓለም እዚ ዓረባዊ ዓለም ተባሂሉ ዝገለጽ ዘሎ ኣብ ትሕቲ ኦቶማን ኢምፔሪ ተገዚአን ነይረን ካብ 1570 ጀሚረን ብድሕሪኡ ድሕሪ ካልኣይ ኩናት ዓለም እቲ ናይ ኦቶማ ኢምፓየር ተዳኺሙ ምስ ወደቀ እዘን ኣብ ትሕቲ መግዛእ ኤውሮጳውያን ወዲቐን ትሕቲ መግዛእቲ ናይ ኤውሮጳ ክትወድቕ ክደለኸላ እዚ ዓረብ ዓለም ንብሎ ዘለና ከዓኒ ኣብ ትሕቲ ኤውሮጳውያን ወዲቑ ስለዚ ንሕና እዚ ቀርኒ ኣፍሪቃ ከም ኣፍሪቃዊ ባህር ኣለዎ ምስ ዓረባዊ ዓለም ከዓኒ ምትእስሳር ኣለዎ ስለዚ ካብ ድሕሪ ቀዳማይ ዓለም ክልቲኡ ኣህዛብ ኣብ ትሕቲ ኤውሮጳዊ መግዛእቲ ስለ ዝነበረ ዘመሳስሎ ነገር ከዓ ኣለዎ ማለት እዩ እዚ መብዛሕትኡ ኣብ ትሕቲ መግዛእቲ ኤውሮጳ ወዲቆ ክብል ክደሎ ከለኹ ንስዑድ ዓረብ ንበይና ንግደፋ ናታ ድሓር ጽንሕ ኢለ ክገልጸ
ስለዚህ ድሕሪ ካልኣይ ኩናት ዓለም ከኣኒ ድሕሪ ካልኣይ ኩናት ዓለም ኣፍሪቃውያን ኩለን ነፃነትን ክረኽባ ተፈቂዱለን በብሓደ ነፃነትን ረኺበን ብተመሳሳሊ ስጉምቲ ከኣኒ እዚ ዓረባዊ ዓለም ኢልና ንገልጾ ከኣኒ በብሓደ ከዓ ንሳተን ከኣኒ ነፃነትን ክጓናፀፋ ክኢለን ስለዚ እቲ ኣካይዳ ኣብ ኣፍሪቃን ኣብ ዓረባዊ ዓለምን ተመሳሳልነቱ እዚ እዩ እታ ናይ መወዳእታ ዓረባዊት ዓለም ካብ ዓረባዊት ዓለም ናፅነታ ዝረኸበት ዩናይትድ አረብ ኤሚሬትስ ኣብ 1975 እያ ስዑድ ድሕሪ ናይ ኦቶማ ኢምፓየር ምስ ወደቀ ናብ ብዙሓት ናእሽቱ ነገራት ተመቃቂላ ተሪፋ ነይራ ኣብ 1932 እያ እቶም ተበታቲኖም ዝነበሩ እንደገና ተጠራኒፎም ኣብ 1932 ዳግም ከም ሓንቲ ሃገር ኮይኖም ቆይሞም ጽቡቕ እሞ እዚ ዓረባዊ ዓለም ንብሎ ዘለና ነቲ ቁጠባዊ ምዕባለ ነቲ መነባብሮ ናይ ህዝቢ ከመሓይሸሉ ዝኽእል ኣዝዩ ብዙሕ ዝኾነ ተፈጥራዊ ወይ ባህርያዊ ጽጋታት ተሪፍዩ ተዓዲሉ እዩ ስለዚ እንድሕሪ ወሲድናዮ ነዳዲ ዳርጋ 46 ናይ ዓለም ኣብኡ እዩ ዘሎ ኣብ ዓለም ሙሉእ ነዳድሉ ዝበሃል ሲ ዳርጋ ፍርቁ ኣብዚ ዓለማዊ ዓለም እዩ ዘሎ ስለዚ ንሱ ክሸጡ ብምኽኣሎም ካብኡ ብዝርከብ እቶት ንመነባብሮ ናይ ተዓዲ ንምምሕያሽ ቁጠብኦም ኣውዒሎም እዮም ሓደ ሲሶ ካብ ናይ ባህርያዊ ጋዝ ዝበሃል ኣብኡ እዩ ዘሎ ንሱ እውን ኣውፂኦም ክሸጡ ብምኽኣሎም ንኩነታቶም የማዕብሉ ኣሎ ካልእ ኣብዚ ዓረባዊ ዓለም ሕጂ ከም እዚ ቴሌኮሙኒኬሽን ኢንዳስትሪ ሕጂ እንዳማዕበለ ይመጽእ ዘሎ ኣብዚ ኢመርጂን ኢንዳስትሪ ኢኮኖሚ ተባሂሉ ኣብ ዓረባዊ ዓለም ዝመጽእ ዘሎ እዩ ስለዚ ኣብዚ እውን እንዳሓየሉ ይኸዱ ኣለዉ ስለዚ እቲ ምስቲ ቁጠባዊ ምዕባለታቶም ናቶም ተወሳኺ ኢንፑት እዩ እታ ሳልሰይቲ ኣብዚ ዓረባዊ ዓለም ከም ናቹራል ሪሶርስ ኣጸቢቓ እንዳተገልጸት ትኸይድ እዛ ናይ ሱዳን መሬት እዩ ዘ ግሬት ፈርታይል ላንድ ኦፍ ሱዳን ኢሎም ዝፅውዕዋ ኣብ ሱዳን ዘሎ መሬት ዘ ፉድ ባስኬት ናይ ዓረብ ተባሂሉ እዩ ዝግለጽ ንዓረብ ብምሉእ ሲ ነዚ ዓረባዊ ዓለም ክምግብ ዝኽእል ስቡሕ መሬት እንዳተባሃለ እዩ ዝግለጽ እዚ ከዓ ከም ሓደ ዓብ ጸጋ ናይ ዓረባዊ ዓለም ክረአ ይኽእል እዛ ሕጂ ዛ the food basket of the Arab world ትበሃል ዘላ ሱዳን ዘሎ ኩነታት እንታይ ጽልዋ ኣለዋ ድሓር ተመሊስና ክንሪኣ ኢና ስለዚ እዚ ዓረባዊ ዓለም ኣብ ዝሓፀረ እዋን ቁልጡፍ ቁጠባዊ ዕብየት ኣረጋጊጹ እዩ መናባብሮ ህዝቡ ከዓኒ ኣመሓይሽ እዩ እዚ ባህርያዊ ተፈጥራዊ ወይ ባህርያዊ ጸጋታት መዝሚዙ ናብ ረብሕኡ ኣውዒሉ ቁልጡፍ ቁጠባዊ ዕብየት መነባብሮ ህዝቢ ኣብ ምምሕያሽን ዓብ ተራ ተፃዊት እዩ እታት ብድሕሪኣ ትመጽእ ሕቶ ምስ ትፅቢትን ባህግን ናይቲ ህዝቢ እዚ ኣጋጢሙ ዘሎ ቁጠባዊ ዕብየት ከመይ ይግምገም እሱ ከከራክር ዝኽእል ነጥቢ ክኸውን ይኽእል ብዙሓት ተንተንቲ ግን ንባህግን ድልየትን ህዝቢ ዘረጋግጽ ቁጠባዊ ዕብየት ተኽእሎ ነይሩ ግን ኣይተፈጸመን ምክንያቱ እቲ መብዛሕትኡ ካብቲ ባህርያዊ ሃብቲ ብምሻጥ ዝርከብ እቶት እተን መንግስታት እየን ዝወርስኦ ዘለዋ ንሳተን ከዓኒ ብምሉኡ ናብ ህዝቢ ኣይውዕልኦን ኣለዋ ናብ ግሊ ረብሓን ጥቕምን ስለ ዘውዕልኦ ብዙሕ ብኽነት ኣሎ ስለዚ እዚ ኮነን ንጽበ ነርና ኢሉ ዝሓስብ ዓረባዊ ህዝቢ ኣዝዩ ብዙሓኑ እዩ ትንተናታት ዝገልጽ እቲ ካልኣይ ትንተና ክሳዕ ሕጂ ካብቲ ተፈጥሮ ዝዓደለን ጸጋ ካብ ምሻጥ ክወፃ ይከኣላን እዚ ተፈጥሮዊ ሃብቲ ግን ተጸንቃቂ እዩ ኣብ መወዳእታ ምስተወድአ እንታይ ክንከውን ኢና ሓደ እዋን ቅድሚ 20 ገለን ዓመት ይኸውን ንጉስ ናይ ስዑዲ እንታይ ኢሉ ነይሩ እዚ ነዳዲ እዚ ምስ ተጸንቃቐሲ ካብዚ ዘለናዮ ፓላሶታት ወሪድና እንደገና ኣግማል ክንጎትት ከይንጅምር
ብጣዕሚ ሰጊእ ኢሉ እንታይ ማለት እዩ እዚ እቲ ቁጠብኦም ተኣፋፍዩ ተነቃፍዩ ጽባሕንኮ እዚ ናቹራል ሪሶርስ እዚ እንተ ደኣ ተወዲኡ ወይ ብኻልእ እንተ ደኣ ተተኪኡ ኣብ መወዳእታ መተካእትኡ ንዕኡ ዝኸውን ነቲ ቁጠባ ክጻወር ዝኽእል መተካእታ ስትራቴጂ ትራንስፎርም ኣይገበርዎን ናብ ካልእ ስለዚ እዚ ሓደ ዓቢ ስግኣት እዩ እዚ እቲ ጽቡቑ ናይ ዓለማዊ ዓረባዊ ዓለም ክገልጽ ጸኒሐ እቶም ሓጎጽጎጻት ጸገማት ኣብ ዓረባዊ ዓለም ከ እንታይ እዮም ኢልና ከዓ እስከ ንርአዮም ምክንያቱ ነዚ ሕጂ ተፈጢሩ ዘሎ ኣብ ኢስት ኣፍሪካ ንብሎ ዘለና ጸገም ወይ ድማ ኩነታት ካብዚ ቁጠባዊ ምዕባለ ትሩፋት ናቱን እቲ ሓጎጽጎጹ ናቱ ነጸብራቅ እዩ ኢለ ከቐምጥ ስለ ዝደለኹ ሕጂ ነቲ ሓጎጽጎጹ ከዓ ዝገልጽ ዘለኹ ነቲ ሓጎጽጎጽ ገሊጸ ነቲ ጽቡቕ ዝተሰርሐ ኣብ ዓለማዊ ዓለም ከይገለጽኮን ተፈቲነ ከኣኒ ከምዚ ባያዝ ዝኾንኩ ከይመስል እቲ ጽቡቕ ናቶም እውን ገሊጸ ክሓልፎ ስለ ዝደለኹ ክገልጸልኩም ጸኒሐ ሕጂ ናብቶም ሓጎጽጎጻት ኢለ ዝገልጾም ዘለኹ እንታይ እዮም እዚኣቶም እዮም ከኣኒ ናብዚ ናይ ቀርኒ ኣፍሪካ እዚ ሓጎጽጎጽ ናይ ዓረባዊ ዓለም ናቱ ነጸብራቅ እዩ ናቱ ሪፍሌክሽን እዩ ኣብዚ ቀርኒ ኣፍሪካ ከኣኒ ብገለ ክፋሉ መጽኡ ዘሎ ኢለ ከቐምጦ ክሪኦ ስለ ዝፈቶም ከ ስለዚ እዘን ዓረባዊ ዓለም ክሳዕ 1990 ናጽነተን በብሓደ ረኺበን ክሳዕ ኣብ ዝነበራሉ እዋን ፌልየስ ከቅድም ንርአዮ ኣብዚ እዋን እዚ እንታይ እዩ ክስተት ተፈጢሩ ሓድሽ ክስተት ከም ኣብ ኣፍሪካ እንታይ ንኢና ካብ መግዛእቲ ምስ ወጻት ኣፍሪካ እቲ መጀመርታ ዝተረኣየ ትርእዮ እንታይ ነይሩ ፓን ኣፍሪካኒዝም በዓል ፓትሪስ ሉሙምባ ኣፍሪካውያን ሓደ ክንከውን ኣለና ጸላእትዮም ብጂኦግራፊ ገይሮም በታቲኖምና እምበር ንሕና ሓደ ኢና ንረብሖኦም ክብሉ ስለዚ ብሓደ ኮይና ክንነብር ኣለና ብሓደ ኮይና ጥራሕና እንተሰጊምና ነቃልል ዝብል ኣተሓሳስባ ነይሩ ልክ ነጸብራዊ ዓረባዊ ዓለሙ ናሽናሊዝም እንዳብሉ ዝገልጾ እዩ ስለዚ እዚ ፓን ኣራቢዝም ምስ ነገሰ ምስ ተስፋሕፈሐ ኣብ 1945 ሓደይና ኣዕራብ ዓለም ሓደይና እቲ ክልል ናትና እቲ ጂኦግራፋዊ ክልል ክሓጽረና የብሉን ምስ በሉ እታ ቀዳመይቲ ዝገበርዋ እዚ ናይ ኣረብ ሊግ ዝበሃል ናይ ዝጠርንፎም ሓደ ፖለቲካዊ ማሕበር ፈጢሮም ማለት እዩ ስለዚ እዚ ብጽቡቕ ዝግለጽ እምበር ብሕማቕ ዝግለጽ ኣይኮነን ስለዚ እቲ ወይ ኣረብ ናሽናሊዝም ነቲ ህዝቢ ነቶም ኣሕዛብ ናይ ኣዕራብ ዝጠቅም ተባሂሉ ክግለጽ ዝኽእል እዩ ነይሩ እቲ ጸገሙ ዳ እንታይ እዩ ተሓጎጽጎጽ ኣብዚ እዋን እዚ ምስታ ኣረብ ሊግ ኣብ 1945 ምስ ተመስረተት እስራኤል ትበሃል ከኣኒ ኣብ 1948 ድሕሪ ሓደ ናይ ዓመት ሙሉእ ዝኸውን ኩናት ኣብ ፍልስጤም ኣብ መንጎ ፍልስጤምን እስራኤልን ዝነበረ ዘይምቅዳው መሰረት ገይሮም እስራኤላውያን ከኣኒ ኣብ 1948 ንበይኖም መንግስቲ ኢና ኢሎም ኣዊጆም ሕጂ ኣብዚኣ ትፍጠር ዘላ እዞም እስራኤል ጁው እዮም ሃይማኖቶም ጁው እዮም ክርስቲያን ኣይኮኑን ጁው ክርስቲያን ኣይኮነን ጁው ንበይኒ እዩ ስለዚ እዚኦም ምስ ተመስረቱ እታ ኣረብ ሊግ ነቶም ፍልስጤማውያን ዓረባውያን የሚሎም ስለ ዝሓሰቡ ኩሉና ኮይና ንእስራኤል ከነጥፍእ ኣለና ዝብል ናብ ኩናቱ ጀሚሮም እዚኣ ሕጂ ሓደ ካብቲ ሓጎጽጎጽ ዝፈጠረትሎም ነቲ ጽቡቕ ዝነበረ ናይ ፓን ኣራቢዝም ኣረብ ናሽናሊዝም ዝብል ዝነበረ ጽቡቕ ተስፋ ቀልጢፋ ግን ናብ ቁጠባዊ ረብሓ ህነባብርኡ ምልውዋጥ ካብ ተዓይነ ላዕሊ ብሙሉእ ዓቕመን ሃብታን ጸጋታታን ህዝባን ኣብ ኣንጻር እስራኤል ኣዋፊራቶ ስለዚ ኩናት እቶም ኩናት ዝተወልዑ ብዙሓት እዮም ስለዚ እዚዩ ሓደ ካብቲ ሓጎጽጎጽ ካልእ እዚ ሓጎጽጎጽ ኢለ ዝገልጾ ዘለኹ ምስኡ ተታሒዙ ማለት እዩ እንዴ ኣብ 1956 ጀማል ዓብደልናስር ኣብ ግብፂ ምስ ስልጣን ምስ ሓዘ
ነዚ ስዌዝ ካናል ናሽናላይዝ ገይርዎ ንስዌዝ ካናል መራኸቢ ኤውሮጳን ምስ ካልእ ዓለምን ዝነበረ እዩ ስለዚ ፈረንሳን ብሪጣንያን ዝውንንኦ ዳርጋ ዝነበራ ንሱ ኣብ ትሕቲ መንግስቲ ቁፅፅር ናይ ግብፂ የእትይዎ ስለዚ እዚ ከዓኒ ንብሪጣንያን ንፈረንሳን ኣኮርዎም ኮርዮም ጠጠፍ ክብሉ ኣይከኣሉን ምክንያቱ ንሱ እንደገና ጀማል ዓብደልናስር ኣብቲ ካምፕ ዝነበረ ናብ ምብራቃዊ ዓለም ከይዱ ኣብ ራሽያ ስለዚ ንሳቶም ከዓኒ መተካእታ ተዓዊቶም ንሳቶም እቶም ኮሚኒዝምን እዞም ዓረባዊ ዓለም ዝበሃሉ ዘለውን ነታ መጻብቦ ናይ ኩኔት ስዌዝ ካናል እንተ ዓፅዮማ ቁጠባዊ ረብሓታት ናይ ኤውሮጳ ክዕንቀፍ እዩ ብዝብል ነዚ ንምድኻም ንሳቶም ከዓ ብሙሉእ ሓይሎም ንእስራኤል ከም ዝሕግዙ ተገይሮም ስለዚ ኤውሮጳውያን ምስ እስራኤል ብሃይማኖት ኣይራኸቡን እዮም እቲ ናይ ረብሓ ኩነታት ኮይኑ ግን ኤውሮጳውያን ምስ ጅው ንኽስለፉ ማዕፆ ከፊቱ ማለት እዩ ብድሕሪኡ እዚ ናይ 1967 ናይ 6 መዓልቲ ኩናት ዝበሃል እንደገና ኩለን ሃገራት ኣዕራብ ብግብፂ ተመሪሐን እንደገና ከፊተን እቲ ናይ 6 መዓልቲ ዝበሃል እዩ እዚ እውን ብዙሕ ንብረት ብዙሕ ገለመለ ብዙሕ ከሳታታት ነቲ ዓረባዊ ዓለም ዘጋጠሞ እዩ ንባዕሉ እዚ ፍሽለት ናይ 6 መዓልቲ ኩናት እውን ኣብ መንጎኦም ዘይምቅዳው ንምፍጣር ምክንያት ኮይኑ እዩ ብድሕሪኡ ኣብ 1973 እውን እንደገና ካልእ ኩናት ተኻይዱ ነይሩ ሃንደበታዊ ዝኾነ መጥቃዕቲ ተኻይዱ ኩናት ተፈጺሙ እዚ ብድሕሪኡ ነቲ ናይ ግብፂ ንዓረባዊ ዓለም ትመርሖ ዝነበረት ናይ መሪሕ ተራ ዝነበራ ኣብዚ ኩናት እዚ ስለ ዝተሳዕረት ዳርጋ ተሓዲጋ ብድሕሪኡ ዝመፀ ኣንዋር ሳዳት ምስ እስራኤል ኣብ ካምፕ ዴቪድ ኣኮርድ ስምምዕ ስለ ዝገበረ እንደገና ግብፂ ካብ ዓረባዊ ዓለም ተነፅሎ ሄሎ ኣለኹ ዶ ስማዕ ዘለኹ ሄሎ ስማዕ ዘለኹ ኦኬ ክስታይ ጌር ንፀኒሑ ተነፅሎ ኣጋጢምዋ ድሕሪኡ ኸ እዚ እንዳበለ እዩ ከይዱ እዚ ምስ እስራኤል ኩለን ተሓባቢረን ኣንጻር እስራኤል ዝገብርኦ ዝነበራ ቃልሲ ነቲ ናይ ዓረባዊ ዓለም ኣብ ክንዲ በታ ጀሚሮማ ዝነበሩ ኣሸጊሮምኒ ኣብ መንጎ እንዳኣተው ገሊኦም ሰንጋል ሓወይ እንታይ ገበሮ ሲልካ ዶን ዲስተርብ ገበሮም ከማይ ገበሮም ኦኬ እሳ ምግባር ሕሸካ አይ ቲንክ ዶን ዲስተርብ ክትገብራ ትኾንካ ኣበይኻ ትኸይድ let me see ኣነ እዚ ፓልቶክ ነዊሕ ኮይኑ ረሲዐዮ ኣክሽን ዘለዎ እስከ ኣብ ኣክሽን ረኣይዋ እሳ ምግባር ከልየካ እዩ ክድውልልካ እዮም let me see I'm got it preference let me see رخيبك علىها هاي رخبكوان اوكي مسكتك بيدها تخيد افتي ميتنيمنات كازلو سانغال زبل هو اب اكليك مغبره اوكي او مصاكايد اوكي رهواي كالكون اوكي افتاخت اتو خلها ان شاء الله تكتا هو فجي سانجال 4 لا مش ابقى 5 سنه تمثل الله عليها هو نع انا تسلست انقول حيس كان اكليك عند غيركايا ابقى هو مصفى
قاسويلا غفتنا يرخبكوان اوكي حرد حق كان غزينا انت اسم قبل انا قبل اوكي اي كغفكاني تنقال كمالال سكاي distract توني let's stop mo let's make this happen اسغا حجون اي تردعتنا لا you sorry guys فالتك ايرس لزغونه قدم انا فالتك انا يسري هي زنيرمو اجي طفين له كنرخباينا ابي حددتنا اسك حبرني ابيا مجمر تقول لك كود مسحب كايا انت يتخفتلك مش تسكرينات كاناي محزنه زلوا سات تخفتلك بلوك فال زبلالو بلوك فال كغبرو نو سيكون ممكن يمسكك كبلوك فال تجرك فبالك يتوص مجمر تخفت مسبل كايا كود مسحب كايا انت يمصك هو add news chat police okay excuse do not disturb رخيبه جريا كلوا داول يهم احوات داول حج ترى لهم خدكم يخو اوكي قصل ورحاب اوكي صبو دسمع الله ግን صبو الله حراي ስለዚህ አምንታይ በጽሐ ነረ እዚ ኩናት እዚ አረብ ናሽናሊዝም ንኩልና ዓረብ ሓቢርካ በሓባር ኮይና ንስራሕ ዝብል ቅዱስ ዕላማይ ነይሩ ኣብ ሞዳእታ ግን ኩሉ ዓቕሞምን ገለን ኣብ ክንዲ ኣብ ውሽጦም ዘሎ ምትሕግጋዝ ገይሮም ክስታይ ዝገብሩ ዓለማዊ መብዛሕትኡ ኣብ ኩናት ምስ እስራኤል ሃብቱ ጉልበቱ ግዜኡ ስለዘጥፈአ ንባዕሉ ንሱ ሓደ ዓቢ ከም ሓጎጽቆጽ ገይረ ወሲደ ኣብቲ ናይ ምዕባለ ግስጋሴኦም ከም ሓደ ሓጎጽቆጽ ገይረ ወሲደ ዘለኹ ድሕሪ ሰማንያታት እዚ ሓጎጽቆጽ እዚ ዝፈጠሮ ክኸውን ይኽእል እዩ እንዳበሉ ይገልጽዎ እዚ ሓጎጽቆጽ ዝፈጠሮ ድሕሪ ሰማንያታት እዚ አረብ ናሽናሊዝም ዝነበረ ናብ ምንታይ ተለዊጡ ናብ ፓን ኢስላሚዝም ስለዚህ እተን ሃገራት ከም ሃገርን ይኹና በእስላማዊ ግን ክንሐብር ኣለና በሃይማኖትና እቲ ፎከስ በሃገር ደረጃ ዝነበረ እቲ ናይ ጥርናፈ ባዕታ እቲ ናፈ ረቋሒ ሃገራት ሓባን ክሰርሓ ዝብል ዝነበረ ሕጂ ሃይማኖታዊ መልክዕ ክሕጅ ጀሚሩ ስለዚህ ሃገራትን ንበይነን ይኹና ጸገም የብሉን በሃይማኖት ግን ሓደ ክንከውን ኣለና እዚ ኸኣኒ ንባዕሉ ካልእ ናይ ገዛ ርእሱ ሓጎጽቆጽ ፈጢሩ ማለት እዩ ስለዚህ እዚ ሓጎጽቆጽ እዚ ሕጂ እቲ ሱኒን ሽዓን እንዳበልና ንገልጾ ክልተ ሃይማኖታት ኣነዶ ኣነ ናብ ዝብል ናይ ምትፈናን የምርሕ ኣሎ ካብኡ ሓሊፉ ኣብ መንጎቶም ሱኒ ኸመን ኣሽቶም ንሙስሊም ብራዘርሁድ ዝሕግዙን እቶም ትራዲሽናል ክንብሎም ንኽእል ወሃቢን ኮይኖም ከም ናይ በዓል ስዑድ ዓረብያ ዘለዉ ኮይኖም እዚ ኸኣ ንባዕሉ ኸኣኒ ዓብ ምትፍናን እንዳፈጠረ ኸይዱ እዚ ሓጎጽቆጽ እዚ ብዙሕ ጸገም ፈጢሩ እዩ ሕጂ ንዕኡ ክገልጾ ናይ ሎሚ ኣርእስተይ ስለ ዘይኮነ ግዜ እውን እንዳኸደኒ ስለ ዘሎ ኣብዚ ከቋርፀ ነዚ ዝምልከት ግን እዚ ፓን ኢስላሚዝም ነዚ ሕጂ ቀርኒ ኣፍሪቃ ንሪኦ ዘለና ጸገም ነጸብራቕ ናቱ እዩ ክብል ደልየ ዘለኹ ነጸብራቕ ናቱ እዩ ሕጂ በብሓደ ክንሪኦም ክንክእል እንዲና በብሓደ ክንሪኦም እንዳረኣናዮም ክንከይድ ኢና በብሓደ ክንሪኦም እንተደኣ ኮይና ሕጂ ነዚ ብቐጥታ ሕጂ ናብ ቀርኒ ኣፍሪቃ ክምለስ እየ እዚ ከም ባክግራውንድ ኩሉ እንተደኣ ወሲድናዮ ናብ ቀርኒ ኣፍሪቃ ክምለስ እየ ኣብዚ ናይ ቀርኒ ኣፍሪቃ ኣጋጢሙ ዘሎ ኩነታት እሞ ንኺድ ኣብ ቀርኒ ኣፍሪቃ ኣጋጢሙ ዘሎ ኩነታት ኣብ መንጎ ግብፅን ሱዳንን ዘሎ እስከ ንርአ ኣብ መንጎ ግብፅን ሱዳንን ዘሎ ዝምድናታት ክንርኢ እንተፈቲና ኣብ መንጎ ክልቲአን ዝጸንሐ ታሪኻዊ ኣሎ እንድዩ ግዜ ኸይቀትል ኣብዚ ዳሕረዋይ እዋን ካብ 1995 ንድሕሪት ንዘሎ ኣብ መንጎ ግብፅን ሱዳንን ዝጸንሐ ልሙፅን ሓርፋፍን ዝምድናታት እስከ ፎካስ ጌርና እሞ ንርኢ ነዚ ሕጂ በፂሕዎ ዘሎኸ እንታይ ኮንትሪቢዩት ገይሩ እንታይ ጽልዋ ፈጢሩሉ ናብ ዝብል ከዓ ክንኣቱ ኢና
ኣብ መንጎ ግብፅን ሱዳንን ኣብ 1995 ኣብ ልዕሊ ናይ ግብፅ ፕሬሲደንት ሑስኒ ሙባረክ ናይ ቅትለት ፈተና ኣብ ከተማ አዲስ አበባ ኣብ ዝተኻየደሉ እዋን ሱዳንያ ወዲባቶ ተባሂላ ኣብ መንጎ ግብፅን ሱዳንን ዝነበረ ርክብ ናብ ዝሓመቐ ደረጃ ወሪዱ ንሱ ጥራሕ ዘይኮነ ከኣኒ ዓለም ብምሉኡ ዳርጋ ሱዳን ኢድ ኣለዋ ናይ ሱዳን ዝወደቦታያ ኢሎም ንሱዳን እውን ኮኒኖማ ብኹናነ ጥራሕ ኣይሓለፈላን ንሱዳን ካብ ተነፅሎ ናይ ዓለም ተነፅሎ እውን ንኽትሽመም ገይርዋ እዩ ጠንቁ እንታይ ነይሩ ጠንቁ እንታይ ነይሩ እንተደኣይና እዚ ሃይማኖታዊ እዩ እዚ ናይ ቱራቢ ኣብ 1995 እቲ ነቲ ሃይማኖት ዶክትሪን ዝመርሕ ዝነበረ ናይ ቱራቢ ዶክትሪን እዩ ስለዚ እዚ ናይ ቱራቢ ዶክትሪን ምዞም ሙስሊም ብራዘርሁድ ዝዳናገጽ እዩ ቁሩብ ፍልልይ ክህልዎ ይኽእል ኸውን ብዘየገድስ ግን ኣትሊስት ኣብ ግብፂ ከም ኤንትሪ ፖይንት ንሙስሊም ብራዘርሁድ ሒዝካ ሃይማኖታዊ ለውጢ እሱዚ ናይ ሙስሊም ብራዘርሁድ ንምእታው ብዙሕ ክሰርሑ ፈቲኖም እዚ እቲ ጠንቂ እቲ ቀንዲ ጠንቂ ስለዚ ተዓንተወይ ዝብላ ዝነበርኩ እዛ ፓን ኢስላሚዝም ናታ ሪፍሌክሽን እያ ናብ ዝመፅያ ድሓር ብድሕሪኡ ከንተሪእናዮ ኣብ 2010 እዚ ናይ ኣረብ ስፕሪንግ ኣብ ንሙባረክ ካብ ስልጣን ንምውራድ ኣብ ዝግበረሉ ዝነበረ ቃልሲ እንተ ዳሪእና መን ይድግፎ ነይሩ እንተ ዳኢልካ ቀጠር ዓብይ ተራያ ተፃዊታ ኣብቲ ናይ ኣረብ ስፕሪንግ ናይ ሶውራ ናይ ዓረብ እንዳተባህለ ዝግለጽ ቀጠር ዓብይ ተራያ ተፃዊታ ስለምንታያ ቀጠር ነዛ ዓብይ ተራዚ ተፃዊታ እንተ ዳኢልካ እንደገና ኣብ ግብፂ ብፍላይ ነቶም ሙስሊም ብራዘርሁድ ናብ ስልጣን ንምምፃእ ነቲ ዝነበረ ንምልዋጥ ኢላ ዝተፃወቶ ተታራ እንዲ ነይሩ ስለዚ ኣብቲ ዝነበረ ለውጢ እቶም ሙስሊም ብራዘርስ ኣብ መጨረሻ ስልጣን ጨቢጦም ስልጣን ምጨበጡ ፕሬሲደንት መሐመድ ሞርሲ ፕሬሲደንት ኮይኑ ተመሩ ስለዚ ሙስሊም ብራዘርሁድ ኣብ ግብፂ ኣብ ዝተመስረተሉ እዋን ዝምድና ሱዳንን ግብፅን ከኣኒ ብጣዕሚ ተመሓይሹ ኣኳን ኮይኑ ስለዚ ኣቀዲሙ ካብ 95 ጀሚሩ ተባላሽ ነይሩ መሐመድ ሞርሲ ኣብ ስልጣን ምስ መፀ ሙስሊም ብራዘርሁድ ኣብ ስልጣን ምስ መፁ እንደገና ከኣኒ ኣኳን ኮይኑ ኣብ 2013 ኣብ ልዕሊ ናይ ብመሪፁ ዝነበረ ሙስሊም ብራዘርሁድ ብሓይልታት ምክልኻል ግብፂ ዕልዋ መንግስቲ ተኻይድሉ ስለዚ ጀነራል ዓብደልፋታሕ አልሲሲ እንደገና ናብ ስልጣን መፅኡ ማለት እዩ ኣብዚ ኣብ ዝነበረሉ እዋን ንመብዛሕትኦም ንብዙሓት ናይ ሙስሊም ብራዘርሁድ መራሕቶምን ተኸተልቶምን ተኣሲሮም ንገሊኦም ንነዊሕ እዋን ማእሰርቲ ተፈሪዶም ንገሊኦም እውን ናይ ሞት ማእሰርቲ ከም ተፈርደ ኩልና ንፈልጦ ኢና ስለዚ እዚ ኩነታት እዚ ኣብ መንጎ ግብፅን ሱዳንን እንደገና እቲ ዝነበረ ልሙጥ ዝምድና ክሕርፍፍ ጀሚሩ ኣብ 2014 ምርጫ ተኻይዱ ብወግዒ አልሲሲ እንደገና መራሒ ሃገር ኮይኑ ማለት እዩ ግን ደገፍቲ ሙስሊም ብራዘርሁድ ዝኾነ ሃገራት በዚ ኩነታት እዚ ሕጉሳት ኣይነበራን ካብኣተን ሕጉሳት ኣይነበራን እየ ዝብል ዘለኹ ሕጉሳት ኣይነበራን ካብኣተን ክገልጽ እንተደኣ ኮይነ ሱዳን ቀጠር ቱርኪ ዝርከብኦ ነዚ ሓድሽ ኣብ ግብፂ ዝተመስረተ መንግስቲ ሕጉሳት ኣይነበራን ስለዚ እዚ ሕጂ ንሪኦ ዘለና ከዓ ብቐጥታ ምስኡ ይዛመድ ሱዳን ምስ ቀጠር ዘለዋ ዝምድና ቱርኪ ናብ ሱዳን ምምፃኣ ገለ ዝብል ነገራት እንተዳሪእኹሞ ብቐጥታ ዝኾነ ምትእስሳር ኣለዎ ኣብ 2016 ግብፂ ብአልሲሲ ብጀነራል አልሲሲ ኣብ ናይ 1973
ምስ እስራኤል ናይ ዝተኻየደ ኩናት በዓሊሎም ክገብሩ ክደልዩ ከለው ንአልበሽር ናይ ክብሪ ጋሻ ገይሩ ዓዲምዎ ነይሩ እዚ እንታይ እዩ ነቲ ዝነበረ ዘይምትእመማን ገለ ከፋኽሶ ዝደለየ ዝመስል ወይ ድማ ገሊኦም እንታይ ኢሎም ትርጉሞ ንዝምድናታት ከም መሓይሽ ደልዩ ከም ናይ ክብሪ ጋሻ ገይሩ ዓዲምዎ ክብሉ ክደልዩ ከለው ገሊኦም ከዓኒ እንተ ደኣ ፀባይ ዘይጌርካ እንታይ ጽበየካ ንዓራአዮ አትመስል ነራ ምክንያቱ ኣብቲ ሚሊታሪ ፓራድ ዓቢ ሚሊታሪ ፓራድ ተኻይዱ ግብ ዘለዋ ዘመናዊ መሳርያታት ናይ ኩናት ኩሉ ጻቶ ስለዚ ብሓባር ኮይኖም ክልቲኦም ከዓኒ ንዕኡ ተዓዚቦሞ እዚ መልእኽቲ ነይሩ ዝብሉ ኣለዉ እንታይ ዝብሉ ዘለዉ እንተ ደኣ ዘይሕጉስ ምዃንካ ተረዲኡን ኣሎ ዘይሕጉስ ኮይነልካ ኢትካ ቅንጠብጠብ እንተ ደኣ ኢልካ እንታይ ክጋጥመካ ከም ዝኽእል ንኽትምሃር ኢለ ዘምጻኹኻ ኢልዩ ኣምጪዎ ይብሉ እቲ ይኹን እቲ ግን ገሊኦም ከዓኒ ኣይኮነን ንናይ ክልቲኦም ዝምድናታት ንምምሕያሽ ኢሉ ይብሉ ስለዚ ኣብኡ ከዓ ሽዑኡ ዓቢ ሽልማት ሂብዎ ናይ ወተሃደር ናይ ግብፂ ትዝዓበየ ሽልማት ሂብዎ እዚ ግን ነቲ ኩነታት ስቲል ከም መሓይሾ ኣይከኣለን ኣብ 2017 ዝመፀ ሓደሽቲ ምዕባለታት እቲ ናይ ሚዛን ሓይሊ ተለዋዊጡሎ ኢሉ ምስ ሓሰበ ሱዳን ሓድሽ መጥቃዕቲ ኣብ ልዕሊ ክስቶ ጀሚሩ ኣብ ልዕሊ ግብፂ ጀሚሩ ስለዚ ንሱ ከዓ እንታይ እዩ እተን ናይ ሓለብ ትራያንግል ዝበሃል ቦታ ኣብ መንጎ ግብፅን ሱዳንን ናይ ዶብ ፀገም ነይሩ እዩ ንነዊሕ ግዜ ዝገደፍዎ እንግሊዝ ክትወፅእ ክደሊ ከላ ነታ ሓለብ ትራያንግል ንግብፂ ሂባቶም ኣብ መወዳእታ ከዓ መሊሳ ከዓ ሂባቶም ኣብቲ ካርታ ንግብፂ ሂባቶም እዚ ግን ተጋጊዩ ንሱዳን እዩ ዝያዳ ዝቐርብ ንሱዳን እዩ ዝምልከት ናይ ሱዳን መሬት እዩ ኢላ እዛ ሓለብ ትራያንግል ዝበሃል ዘሎ ግን ናይ ቁጠባዊ ስትራቴጂ ኣለዋ ብዙሕ ሚነራልስ ዘለዎ እዩ ንባሓፍ ደገ ኣለዋ ስለዚ እዚ ኣዝዩ ዘሰሓሕብ ነይሩ እታ መስመር ገሊኦም እታ ትኽ ዝበለት መስመር ክትኸውን ነይርዋ ኣይኮነን ከምዚ ክኸውን ነይርዎ እዚ ሱዳን ንነዊሕ ግዜ ፀኒሓ ሕጂ ጠለብ ናይ ዶብ ኢላ ከተቐርብ ጀሚራ እዚ ከዓ ሕጂ ነዚ ናይ ሕጂ ንሪኦ ዘለና ኩነታት እንዳባርዐ ከይዱ ግብፂ ኣምሳይኡ ናይ መሬት ሕቶ ናይ ዶብ ሕቶ ፀገም የብልናን ኣይዘራረብን ጥራሕ ኢላ ዘይኮነት እቲ ኣብ 2004 ነፃ ምንቅስቃስ ናይ ኣሕዛብ ናይ ሰባት ኣብ መንጎ ሱዳንን ግብፅን ኣዊጃቶ ዝነበረት ንዕኡ ጠጠው ኣቢላቶ ብድሕሪኡ ከዓኒ ፍረታት ካብ agricultural products ካብ ሱዳን ንግብፅ ዝኣትዉ ዝነበሩ ተበኪሎም ብዝብል ሰበብ ጌራ ከዓ ጠጠው ኣቢላቶ ስለዚ እንደገና ኣብ መንጎ ግብፅን ሱዳንን ናብ ዝለዓለ ደረጃ ንክሰግር ምክንያት ኮይኑ ስለዚ እዚ እቲ ሓደ ኣብ መንጎ ግብፅን ኣብ መንጎ ሱዳንን ዝፈጠረ ፀገም ከመይሉ ማዕቢሉ ናብዚ ሕጂ በፂሕናዮ ዘለና ደረጃ በፂሑ እዚ ይሕብረና ኣብ መንጎ ኢትዮጵያን ግብፅን ዘሎ ሽግር ከ ምክንያቱ ኣብ መንጎ ኢትዮጵያን ግብፅን ዘሎ ሽግር ካብቲ ኣብ መንጎ ግብፅን ሱዳንን ዘሎ ይፍለ እዚ በተዓንተወይ ዝበልኮ በዚ ናይ ፓን ኢስላሚዝም ዝብገስ ውድድር ዝነቐለ ይመስል እዚ ኣብ መንጎ ኢትዮጵያን ግብፅን ዘሎ ከዓ እዚ ሃይድሮፖለቲክስ ናይ ማይ ፖለቲክስ መሰረት ገይሩ ዝኸደ እዩ ኣብ መወዳእታ ግን እዚ ክልቲኡ ተደሚ ፀግዒ ንምሓዝ ሱዳንን ኢትዮጵያን ኣብ ሓደ ንክኾና ኤሪትራን ግብፅን ኣብ ሓደ ካምፕ ንክኾና ምክንያት ኮይኑ ስለዚ እዚ ኣብ መንጎ ኢትዮጵያን ግብፅን ዘሎ ኸ ፈሊና ካብቲ ናይ ግብፅን ሱዳንን ፈሊና ክንሪኦ እንተደኣ ኮይና ከዓኒ እዚ ናይ ሃይድሮፖለቲክስ ናይ ወተር ፖለቲክስ ይብልዎ ገሊኦም ከዓ እንታይ ይብሉ
اوكي ናይ ማይ ፖለቲካ ሞ ክብሎ መጀመርታ ኣብዚ ናይ ማይ ፖለቲካ ኣብታ ዓንቶይ ከም ዝረኣኾ ኣይ ናይ ሃይማኖት ይዓብልል ናይ ምዕብላል መቸም እቲ ቃልሲ ኩሉ ዋላ ኣብዚ ናይ ማይ በሎ ኣብቲ ናይ ኦይል ፖለቲክስ በሎ ገለ ንምዕብላል ንምቁፅፃር ኣብ ዝግበር ቃልሲ ዝፍጠር ሓጎፅጎፅ እዩ ሕጂ እውን ኣብ መንጎ ኢትዮጵያን ግብፅን ናይ ማይ መን ናይ ተጠቃምነት ማይ ዓብሊሉ ይሕዞ ናብ ዝብል ቁርቁስ ይዘእትወካ እዚ ከኣተይ ወተር ፖለቲክስ ወይ ድማ ሃይድሮ ፖለቲክስ እንዳበልና ንገልጾ ዘለና እዩ እዚ ኣብ መንጎ ኢትዮጵያን ግብፅን ዘሎ ናይ ሪቨር ናይል እዩ እዚ እቲ ዝነውሐ ኣብ ዓለም ውሕጅ ንበሎ ሪቨር ካብ 6800 ኪሎ ሜትር ንላዕሊ ኣብዚ ተፋሰስ እዚ ኣብዚ ደንደስ ናይዚ ሩባዚ ልዕሊ 4 ሚልዮን ዝኾኑ ሓረስቶት ህይወቶም ዝመሓደሩሉ እዩ እዚ ኒል ንብሎ ዘለና ንኢትዮጵያ ንግብፅን ጥራሕ ዝምልከት ኣይኮነን እዚ ዘባኣስ ዘሎ ሕጂ ክልቲአን ኣብቲ ተፋጢጠናሉ ይሃልዋ እምበር ናይዚ ዝዋሰና እዚ ማይዚ ዘበርክቶን ዝትንክፈንን ዝምልከተንን 10 ወይ 11 ሃገራት ኣለዋ ስለዚ ንኩለን ዝምልከት ከሎ ስለምንታይ ኢትዮጵያን ግብፅን ጥራሕ ንዝብል ግን ድሓር ናይ ኒል ጥራሕ ዘይኮነስ ምስቲ ምስራሕ ናይ ሓፅቢ ኣብ ኢትዮጵያ ዝካየድ ዘሎ ዝተኣሳሰር ምዃኑ ንምርኣያ ግን ብሓፈሽኡ ናይ ማይ ፖለቲክ በሃል ክደል ከሎ እንታይ ማለት እዩ እንተዳ ኢልና ማይ ብጣዕሚ ኣሰካፊ ዝኸውን ዘሎ ማይ ኣብ ዓለም ሎምሲ እቲ ሳልሳይ ኩናት ዓለም እንተዳ ተላዒሉ ብድሕሪ ሕጂ ይብሉ ሊቃውንቲ ዓዲ ንምሓዝ ኣካባቢኻ ንምዕባይ ከምዚ ቴሪቶሪ ኤክስፓንድ ንምግባር ዘይኮነሲ ማይ ንምቁፅፃር ኣብቲ ናይ ማይ ዕብለላ ንምፍጣር ዝግበር ቃልሲ እዩ ኢሎም እዮም ዝገልፅዎ እንተ ተኻይዱ ሳልሳይ ኩናት ዓለም ብሰንኪ ማይ እዩ እዮም ዝብሉ ስለዚ ነዚ ዝገብሮም ዘሎ ምክንያት እንታይ እዩ እንተዳ ኢልና ብዙሕ ሰብ እንዳዓበየ ይኸይድ ኣሎ ፖፑሌሽን ናይ ዓለም ብጣዕሚ ይዓብሎ ምክንያቱ ጥዕና ገለ መነባብሮ ኩሉ እንዳተመሓየሸ ክኸይድ ክደሊ ከሎ ህዝቢ እንዳዓበየ ይኸይድ ኣሎ ብዙሕ ህዝቢ እንዳዓበየ ይኸይድ ኣሎ ስለዚ እንታይ ዝበሃል ዘሎ እቲ ቀረብ ማይ ንዝመፅእ 20 ዓመት ብ30 ካብ 100 እንዳጎደለ ክመፅእ እዩ ብኡን በዚ ናይ ክሊማ ለውጥን ስለዚ እንዳጎደለ 30 ካብ 100 ቀረብ ናይ ማይ እንዳጎደለ ክመፅእ እዩ እንተደኣ ኮይኑ ነዚ ሕጂ ፈጢርናዮ ዘለና ምዕባለ ካዓክቶ እዩ ዝብል ስጋት ኣሎ ስለዚ ማይ ምቁፅፃር ቀሊል ነገር ኣይኮነን ኣብዚ እዋን እዚ ኣብዚ ሕጂ ዘለናዮ እዋን 40 ካብ 100 ናይ ዓለም ህዝብታት ብሕፅረት ዝስተ ማይ ይሳቀዩ ኣለዉ 40 ካብ 100 ናይ ዓለም ህዝቢ ብሕፅረት ማይ ይሳቀዩ ኣለዉ ስለዚ ማይ ክሳዕ ክንደይ ኣገዳሲ ምዃኑ ስለዚ ኣብ ኣፍሪቃ እንተደኣ ኸይድና ከዓኒ ካብ 800 ሚልዮን ነበርቲ ኣፍሪቃውያን እቶም 300 ሚልዮን ብሕፅረት ማይ ይሳቀዩ ኣለዉ እዚ ተሓቅታት ስለዚ እዚ ሓቅታት እዚ ንማይ ዝግበር ቅድድም ንማይ ንምውናን ዝግበር ቃልሲ ምስኡ ተኣሳሲሩ ክረአ ዝከኣል ኮይኑ ይስምዓኒ ስለዚ ማይ ህይወት እዩ እቲ ማይ የድልየካ ሰባት ክነብሩ እንተደኣ ኮይኖም ብማይ ጥራሕም ክነብሩ ዝኽእሉ ስለዚ ማይ ህይወት እዩ water is life እንዳበልና ንገልጽ መሊስና ከ እንታይ ንብል water is the first killer my humankind ንደቂ ሰብ ከኣኒ ማዩ ተቀዳማይ ቀታሊኦም ከኣንብል እንታይ ማለት ኩሎም ቶም ሕማማት ዳርጋ 70-80 ካብ 100 ናይ ሕማማት ማይ ሒዞም ዝመፀ ኣብ ሰውነትና ኣትዮም እዮም ሕማም ኮይኖም ዝቆጥሩና so the biggest killer ማይ ንጹህ ማይ ክኸውን እንተዛ ዘይክኢሉ ንብል ስለዚ ማይ ቅዱስ እዩ ማይ ርጉም እዩ ሓላል እዩ ክስታይ ካልእ ዝኾነ ቁጠባዊ ምዕባለ ናይ ዓለምና ከተረጋግጽ እንተደኣ ኮይንካ ማይ ሒዝካ ጥራሕ እዩ ስለዚ ምዕባለታት
ማይ እንተዘየለ ኢኮኖሚ የለን ኢኮኖሚ ካን ተዘይ ዓቢ ኸኣኒ ናይ ፖለቲካ ዕብለላ ኸኣኒ ከተካይዱን ኣይትኽእልን ኢኻ ስለዚህ እዚኦም ኣጸቢቕን ዝተኣሳሰራ ጉዳይን ስለዚህ ናይ ማይ ጉዳይ በዚዩ ኣብ መንጎ ሃገራት ኣብ መንጎ ህዝብታት ምትፍናን እንዳፈጠረ ዝኸይድ ዘሎ ስለዚህ ኣብዚ ናይ ቀርኒ ኣብዚ ናይ ተፋሰስ ናይ ኒቨር ናይል እዚ ሕጂ ንኢትዮጵያን ንግብፅን ኣብ ፀገም እቲ ዘሎ ጉዳይ ጥራሕ ዘይኮነ ኣብ ሙሉእ ዓለም ኣብ ቦትኡ እዚ ጉዳይ እዚ እንዳተላዕለ ይኸይድ ዘሎ ጉዳይ እዩ ንፈለግ ኒል ዝምልከት እሞ ማይ ፀገም እዩ መታን ኣብ ማይሲ ናብ ረብሓ ሓቢርካ ናብ ረብሓ ከተውዕሎ እምበር ጠንቂ ናይ ኩናት ጠንቂ ናይ ዘይምርግጋእ ክኸውን የብሉን ብዝብል ብዙሕ ግዜ ዝተፈላለየ ስምምዓት ተኻይዶም እዮም እቶም ስምምዓት ካብ 1891 ኣብ 1902 ኣብ 1906 ኣብ 1900 ኣብ 1925 ኣብ 1929 ኣብ 1959 ነዚ ፈለግ ኒል ዝምልከት ስምምዓት ተኻይድ እዩ እዞም ኩሎም ስምምዓት እዚኣቶም ግን ነተን ዝምልከታን 11 ሃገራት ሓቂፉ ዝተካየደ ኣይኮነን እዚኣ ሕጅታ ተፀገም እቲ ስምምዓት በይናዊ ስምምዓት ናይ ውስን እዩ ስለዚህ በይናዊ ስምምዓት ናይ ውስናት ንኹለን ነቲ ዝምልከቶ ኣካል ሓቂፉ ስምምዕ ክትገብር ክሳዕ ዘይከኣልካ መሰረት ምዕባለ መሰረት ብልጽግና መሰረት ሰላምን ምርግጋእን ክኸውን ኣይክእልን መሰረት ፀገም መሰረት ናይ ዘይምርግጋእ ጥራሕ ክኸውን ዝኽእል ንኣብነት ንውሰድ እዘን ዳሕሮት ክልተ ናይ መጨረሻ ዝተገብረ ኣብ 1920 ብዛዕባ ኒል ዝተገብረ ስምምዕ ኣብ መንጎ ግብፅን ሱዳንን እዩ ተገይሩ ኣብ መንጎ ክልቲአን ጥራሕ ነተን ካልኦት ኩለን ዝምልከተን ነፂጉ ክልቲኦም ጥራሕም ነቲ ኒል ንዕኦም ከም ዝምልከቶም ገይሮም ተሰማሚዖም እንታይ ተሰማሚዖም ካብቲ ኒል ዝመፅእ ማይ 48 ቢልዮን ሜትር ኪዩብ ማይ ግብፅ ክትጥቀም 4 ቢልዮን ሜትር ኪዩብ ማይ ከኣኒ ሱዳን ክትጥቀም ኢሎም ተሰማሚዖም እዚ ናይ ግብፅ ናይ ብሪቴን ናይ እንግሊዝ መንግስቲ እንግሊዝ ኢድ ኣለዎ እንዲሁ ኣብቲ ውዕል ኣትየ ጥራሕ ክዛረብ ክንተኽእል ኮይነ ግን እዚ ይገብር ስለዚ ኣብ መንጎ ክልቲአን ከማን ምዕሩይ ኣይኮነን ነቲ ዓንቶይ ንብሎ ዝነበርና ዘይምስምማዕ እውን ኣብዚ እውን ኣሎ ታኒል ንኩሎም ትምልከት ከላ ኣነ 48 እየ ዝወስድ ንስኹም ግን 4 ጥራሕኩም ትወስዱ ተስምዕ ዘላ ታክስታይ ስለዚ ብመንፅር ፍትሒ ክትሪኣ ከለኻ ፍትሓዊ ድያ ነይራ ናይ ዓቕሚ ጉዳይ እንተደኣ ኮይኑ ግብፂ ሓያል ስለ ዝነበረት ሱዳን ድኽምቲ ስለ ዝነበረት ፍትሓዊ ኢልካ ማለትሲ ሎጂካል ኢልካ ክትሓልፋ ትኽእል ትኸውን ብመንፅር ፍትሒ ክትሪኣ ከለኻ ግን ፍትሓዊ ድያ ነይራ ንዓኻትኩም ይቆጥፎ እታ ኣብ 1959 ዝተገብረት ስምምዕ ኸ እታ ኣብኡ ዝተገብረት ስምምዕ ሕጂ እውን ንሱዳንን ንግብፅን ጥራሕ ዘማእኸለት እያ ነይራ እዚ ናይ ኣስዋን ዳም ተሰሪሑ ስለ ዝነበረ ሕጂ 84 ሚልዮን ሜትር ኪዩብ ማይ ከም ዝሕዝ ከም ዘፍስስ እቲ ፈለግ ኒል ስለ ዝተረድኡ ነቲ ቅድም ገይሮሞ ዝነበሩ ክሳዕ 52 ጥራሕ እዩ ቢልዮን እዩ ኢሎም ገሚቶም ነይሮም ሕጂ ግን 84 ቢልዮን ሜትር ኪዩብ ምዃኑ ምስ ፈለጡ ነቲ ተሰማሚዖምሉ ዝነበሩ ንምምሕያው ኮፍ ኢሎም ስለዚ እንታይ ገይሮም ንሱዳን 10.5 ቢልዮን ሜትር ኪዩብ ማይ ካብዚ ክትጥቀምሉ ትኽእል ኢኽን ሕርሻ ኢሎማ ግብፂ ከኣኒ 55.5 ቢልዮን ስለዚ ግብፂ ሓያል ስለ ዝነበረት 55.5 ቢልዮን ኣነ ክጥቀም እየ እቲ 18.5 ቢልዮን ከዓ ንስኻ ክትጥቀም ኢኽ ኢሎማ እቲ ዝተረፍ ሕጂ ካብዚ 10 ሚእታዊ ጥራሕ እዩ 10 ቢልዮን ኣካባቢ ይኸውን ካብ 11 ሚእታዊት ኣይሓልፍን እዩ እዚ ኸ እተን ካልኦት ክጥቀማሉ ይኽእላ ኣብቲ ስምምዕ እንታይ ዝብል እተን ካልኦት ክጥቀማሉ እንተደኣ ኮይነን ግን እቲ መሰል ናይ ግብፂ ጥራሕ ስለ ዝኾነ ንግብፂ ኣፍቂደን ጥራሕ እዩ ዝብል ከኣኒ ስለዚ እዚኣ እታ ስምምዕ እዛ ስምምዕ እዚኣ ፍትሓዊ ዳ ነይራ ሰላምን ምርግጋእን ክትፈጥር ትኽእል ድያ ዋላ ነዚ ሕጂ ንሪኦ ዘለና ንጎንፅን ገለን ትዕድም እያ
እዚ እቲ ሓደ ሸነኹ this is one side of the story እቲ ካልኣይ ሸነኹ ናይቲ ጉዳይ ግን እንታይ እዩ እቶም ካልኦት ተፋሰስ ንብለን ዘለና ኣብ ላዕለዋይ ማይ ኩዖ ዘለዋ ሃገራት ኢትዮጵያ በላ ኬንያ ኡጋንዳ ታንዛንያ ገለመለ ንሳተን ህዝበን ኣብቲ እዋንቱ ውሑድ ነይሩ እኹል ማይ ዝናብ ነይሩወን ስለዚ እኹል ማይ ዝናብ ስለ ዝነበረን ነዚ ፈለግኒል ናብ ሕርሻ ከውዕልኦ ዘገደደን ኩነታት ኣይነበረን ግብጽ ግን ሕጽረት ናይ ማይ ስለ ዝነበራ ብዘይዚ ፈለግኒል ማይ ክትነብር ስለ ዘይትኽእል ዳርጋ ብሙሉእ ሓይላኻ ትጥቀመሉ ነይራ ሕጂ ኣብዚ እንታይ ዝመጽእ እቲ ጉዳይ ታሪኻዊ ተጠቃምነት ኣለና ንሕናሲ ቅድሚ ኩልኩም ነዚ ማይ እዚ ክንጥቀመሉ ፀኒሕና ኢና ህይወትናን መነባብሮናን ኣብዚ ማይ እዚ ዝተመርኮሰ እዩ ስለዚ ታሪኻዊ ተጠቃምነት ናይ ዝማይ ስለ ዘለና ንሕና ጥራሕና ነዚ ማይ ንውዝ ቀዲምናኩም ዋናታት ጌርና ኢና ተጠቂምናሉ ኢና ንሕና ተጠቂምና ስለ ዝኾንና ቀዲምናኩም ብድሕረና መጪኹም ክትጥቀሙ ትኽእሉ ኢኹም ንዓና ከይፍቀድኩም ስለዚ እዚ እቲ ሓደ ዘባእ ዘሎ እዩ እዚ ታሪኻዊ ተጠቃምነት ናይ ማይ ዝብልከ ጎሲኻዮ ክሕልፍ ይግባእ ድዩ ኣነ ብወገነይ ፍትሓዊ ኢለ ኣይኣምንን ተጎሲኹ ክሕልፍ የብሉን ኣብቲ ኢኩዌሽን ግቡእ ቦትኡ ሒዙ ከኣቱ ኣለዎ ግቡእ ቦትኡ ሒዙ ስለዚ ንዕኡ ይኾንኩም ዝቃወም ዘለኹ ነቲ ካልእ ግን ሓቢርካ ንኩሉ ከዓ ዘስርሕ ነገር ግን ክትፈጥር ክትክእል ኣለካ እሱ እንተኣ ዘይፈጢርካ ግን ኣብ መወዳእታ እዚ ንሪኦ ዘለና ዕግርግር ጥራሕካ ክትፈጥር ትኽእል እምበር ሰላምን ምርጋእን ሓቢርካ ናይ ምዕባይ ኩነታት ግን ክትፈጥር ዘለካ ዕድል ፀቢብ እዩ ንምባል ጥራሕ እየ ዘምፀን ዘለኹ ብድሕሪኡ ዝመፀ ምዕባለታት ኣብ 1999 አንቶይ እንታይ ኢለኩም ዝብል ዘለኹ ኣብ 1959 እዩ እዚ ስምዕታ ናይ መወዳእታ ስምምዕ ኣብ መንጎ ሱዳንን ግብፅን ተገይራ ስለዚ ብድሕሪኡ ግን ኣብ 1999 ኣብ እዘን ኣብ ላዕለዋይ ኩዑ ናይቲ ፈለግኒል ማይ ዘለዋ ሃገራት ናይ መንግስቲ ለውጥ መፅዩ ናይ መንግስቲ ለውጥ መፅዩ ህዝበን እውን እንዳበዝሐ ኸይዱ ድርቅ እውን ከጋጥመን ጀሚሩ ስለዚ ኩነታት ተለዊጥወን እዚ ኩነታት ስለ ዝተለወጠ ናይ ግድነት ፈለግኒክ ክንጥቀመሉ ክንክእል ኣለና ንሕና ከዓ ክንነብር ከምቲ ግብፃውያን ህይወትና እዩ ብዘይብኡ ክንነብር ኣይንኽእል ኢልና ዝብሉ እሳቶም ከዓኒ መመላእታ ፈለግኒል ተጠቂምና ክንነብር ክንክእል ኣለና ዝብል በቲ ሓደ ሸነኽ በቲ ካልእ ሸነኽ እቶም መንግስታት ኩሎም ስለ ዝተለወጡ እቲ ፍትሓዊ ዘይኮነ ስምምዓት ኣይንቕበሎን ኢና ስለዚ ናብ ፍትሓዊ ዝኾነ ስምምዕ ንኩልና ከርብሕ ዝኽእል ሓድሽ ስምምዕ ክንገብር ክንክእል ኣለና ናብ ዝብል ከዓኒ ክሰርሑ ጀሚሮም ስለዚ ኣብ 1999 ተሸዓተ ሃገራት ኣብቲ ላዕለዋይ ኩዑ ዘለዋ ኩለን ተኣኪበን ሓደ ናይል ቤዝን ኢኒሽቲቭ ዝበሃል መስሪተን ሓደ መጋባእያ ገይረን ንዘቲ ናብ ባእስን ቋይቆን ኣብ ኩናትን ከይኣተና ክንደሊ ከለና ነዚ ፈለግኒል ከመይ ጌርና ንኩሉና ብዘርብሕ ክንጥቀመሉ ንኽእል ቅድም ንዘቲ ናይ መዛተይ ፕላትፎርም ንፍጠር ዝብል ተመስሪቱ እዚ ብድሕሪኡ መን ኣሎ እሳተን ዘን ተሸዓተ ሃገራት ግን ዋላ ካልኦት ሓያላት ሃገራት ብድሕሪኡ ኣለዋ ንዝብል ክጎትፎየ ምክንያቱ ብድሕሪት ንዘሎ ነገር ስፔኩሌሽን ስለ ዝኾነ ከካትዓና እውን ስለ ዝኽእል ንሱ ኣገዳስነት የብሉን ይሃለዋ ኣይሃለዋ ኣብ መወዳእታ ግን ተደፊኡ ብናታትን ዓቕሚ ድዩ ብናይ ካልኦት ሃገራት ሓያላት ሃገራት ድፍኢት እዘን ተሸዓተ ዝበሃላ ሃገራት ኣብ ሓደ ጠረጴዛ መፅን መጻኢ ህይወት መጻኢ ኩነታት እዚ ፈለግኒል ሓቢርና ንዘቲ ንኩሉና ብዝጥዕመና መንገዲ ኢለን ንኽዛተያ ኣብቲ ፕላትፎርም ተኣኪበን ግብፂ ፀኒሓ ተኸቲላተን ኣብቲ መጀመርታ ኣብያ ነይራ ድሓር ግን ኣትያ ምስአን ሕጂ እንታይ እያ ትብል ዘላ እቲ ስምምዕ ዝገበረቶ ኣብ 1959 ንዓይን ንሱዳንን ጥራሕ ዝምልከት ካልኦት ንዓይ ኣፍቂድክን ጥራሕ ክንትገብራ ክትብል ፀኒሓ ሕጂ ግን ኣብዚ ተኣኪብና ንዘቲ ክበሃል ክደሊ ከሎ እምቢ ኢላ ነይራ እንዳደፍአ ምስ ከደቲ ጉዳይ እምበዓርካ ኣቱ ኢላ ኣትያ
እዚ ናይል ቤዝን ኢኒሺየቲቭ ዝበሃል ዘሎ ሕጂ እንታይ እዩ ገይሩ እንታይ እዩ ሰሪሑ ንዝብል ነዚ ሕጂ ዘጋጥም ዘሎ ሽግር ዝያዳ ክብርሃልና ይልዩ ኣብቲ ፍታሕ ከኣኒ እቲ ሪኮመንዴሽን ናትና ሙሉእ ኮይኑ ዝተመልአ ሓበሬታ ክትረክብ ክደሊ ከለኻ ኢኻ መደምደምታ ንኽትገብር ዝሕግዘካ ዋላ ካብኡ ተበጊስካ መርገፅ ንኽትወስድ እውን ክሕግዘካ ዝኽእል ኢለ ዘንውሓልኩም ዘለኹ ስለዚ እዘን 9 ሃገራት ኣብዚ ገረን ባዕረከስ ንሰማማዕ እቲ ቀዳማይ እዚ ፈለግኒል ዝበሃል ኣይንፈልጦን ኢና ሓበሬታ ዝተማልአ የብልናን ናይ ማይ ክኢላታት እውን ክሳዕሎም ኣየፍረናን ስለዚ ኣብ ዝተማልአ ሓበሬታ ምርኩስ ከይገበርና ፖለቲካዊ ውሳኔ ክንህብ እንተደኣ ፈቲና ኩሉና ክንጋገይና ስለዚ ኣብ ዘይተደልየ ኩናት ክንኣቱ ኢና ኣብ ዝተማልአ ሓበሬታ ኣብ ብስነ ፍልጠትን ክውንነትን ተመርኩስና መታን ውሳኔ ንክንገብር ቅድም መጽናዕቲ ይገበር ንዝብል ሓሳባት ኢና ኣቕሪበን ስለዚ ኣለዋ ናብዚ ነዚ ናይል ቤዝን ኢኒሺየቲቭ ከም ወርልድ ባንክ እያ ከም ፎካል ፐርሰን ኮይና ነቲ ካብኡ ክርከብ ዝኽእል ገንዘብ ሙሉእ ኣምፅአን ናብ መጽናዕቲ ተዋፊረን ስለዚ ሓደ ክፋሉ ናይዚ ናይል ቤዝን ኢኒሺየቲቭ ካብ 1999 ሚሩ ክሳዕ ዝሕጂ ዘለና ክሳዕ 2012 ዝኾነሉ እንታይ እንተገይሩ ሓደ መጽናዕቲ ፈለግኒል ዝበሃል እንታይ እዩ ክንደይ ዝኣክል ማይ ኣለዎ መኒው መን እንታይ ኮንትሪቢዩት ትገብር ክንደይ እያ ክሳይ ትገብር ኮታ ጠቕላላ ዲቴይል ዝኾነ መጽናዕቲ ናይ ዝተኻ ብኢንተርናሽናል ኮንሳልታንሲ እዩ ስለዚ እተን ሃገራት ነቲ ደረት መወከሲ የዳልዋ ይሰማምዓሉ ኣብ ኦክሽን ይቐርብ ኢንተርናሽናል መጽናዕቲ ዝገብሩ የጽንዕዎ ምስ ቀረበ ኩለን ከኣይርኦ ግብፁን ዘላቶ ማለት እዩ ነቲ መጽናዕቲ ኣብ መወዳእታ ኩለን ርዒመናሉ ስለዚ መጽናዕቲ እኹል ክበሃል ዝኽእል ከስርሕ ዝኽእል ናብ ስምምዕ ክወስደካ ዝኽእል ናብ ውሳኔ ንምግባር ክሕግዝ ዝኽእል መበገሲ ዝኾነ እኹል መበገሲ ዝኾነ መጽናዕቲ ተዳልዩ ቀሪቡሎ ማለት እዩ እታ ካልኣይቲ ካብዚ ናይ ናይል ቤዝን ኢኒሺየቲቭ እንታይ ተገይሩ ግብፂ ጥራሕ እያ ማይ ከም ህይወታ ስለ ዝነበረ ንማይ ዝምልከት ብዙሓት ክኢላታት ኣፍሪያ ብዙሕ ኢኒሺሽንስ ትካላት ገይራ ኣፍሉጥኣ ብዛዕባ ማይ ካብተን ኩለን ኣብ ላዕለዋይ ማይ ክዖ ናይ ተፈነግሊት ዘለዋ ዝሓሸ ኣፍሉጦ ክእለትን ብቕዓትን ዝነበራ ስለዚ ፓሪ ንምግባር ኣብ ሓደ መጻወቲ ቦታ ንኩለን ንምቕማጠን ነተን ኩለን ሃገራት ከኣን ባዕረከስ ናይ ሰብ ዓቕሚ ክድልድል ኣብ ዝተፈላለየ ሃገራት ስኮላርሺፕ እንዳተዋህበ ኩለን ሃገራት ክኢላታትን ሰዲደን ኣሰልጢነን ሰባት ኣብ ርእሲኡ ኣብ ነፍሲ ወከፍ ሃገር ናይ ማይ ላቦራቶሪ ክምዕብል ምክንያቱ ከተካይደሉ እንተደኣ ኮይንካ ጽባሕ ንኮ ከተመሓድሮ ክደሊ ከለካ እውን ላቦራቶሪ ስለ ዘድልየካ ኣብ ኩሉ ሃገራት ምዕቡል ዝበሃል ላቦራቶሪ እውን ተተኺሉ እግረ መንገደይ ኤሪትራ ኣባል ናይዚ ፈለግኒል ተፋሰስ ድያ እንተደኣ ኢልና እወ ኣብዚ ናይል ቤዝን ኢኒሺየቲቭ ስለምንታይ ደኣ 9 ሃገራት ኮይነን ኤሪትራ ዘይኣተወት እንተደኣ ኢልና ኤሪትራ በይና ኣይኣቱነ ናይ ተዓዛቡ ቦታ ጥራሕ ክሕዝ ደሊላ ስለዝኣበ ስለዚ እዚ ይኹን ግን ናይ ተዓዛቡ ቦታ ስለ ዝነበረ ንመጽናዕትን ናይ ዓቕሚ ምምዕባልን ስራሓትካ ጥራሕ ኣይስራሕ ስለ ዝነበረ ኤሪትራ እውን ከምተን ካልኦት ኣይኹን እምበር ንሳ እውን ተረባሒት ናይዚ ክልቲኡ እያ ነይራ እቲ ሓበሬታታት ብምሉኡ ክንረኽቦ ክኢልና ኢና ሰባት ናትና ክስልጥኑ ዕድል ረኺብና ኢና በቲ ዝነበረ ኩነታት ክንድቲ ዝደልዩ ንደገ ሰዲድና ክነሰልጥና ይከኣልናን ላቦራቶሪ ናይ ማይና ኣጸቢቑ ተመሓይሹ to the extent ሕጂ ኣብ እንዳ ሃብቲ ማይ ዘሎ ላቦራቶሪ ናትና ዕድመ ናይ ማይ ክፈልጥ ይኽእል ዕድመ ናይ ማይ ኣብ ዒላን ተጸኒሕካ ኣውፂኻ ክንደይ ዕድመ ኣለዎ ክትፈልጥ ትኽእል ክሳዕ ክንዲ ዘለና እዚ ንምንታይ ዝሕግዘካ ነቲ ባህርያዊ ሃብቲ ማይ ኣብ ምጽናዕ ዝሕግዝ ማለት እዩ ስለዚ እዚኦም ተሰሪሖም ዘለዉ የዝብል ዘለኹ ስለዚ እዘን ናይ ናይል ተፋሰስ ሕጂ ዓቕምም ኩለና ደልዲለን እየን ማዕረ ምስ ግብፂ ደን ዳርጋ ተመሳሳሊ ምስ ግብፂ ዝኸውን ደረጃ በፂሐን እየን ስለዚ ሕጂ ብድሕሪኡ እንታይ ተፈጢሩ እንተደኣ ኢልካኒ
በቲ ናይል ቤዚን ኢኒሺየቲቭ ክምስረት ከሎ ተኣትዩ ዝነበረ ፍሬምወርክ አግሪመንት ነይሩ ሓደ መቃን ናይ ስምምዕ ነይሩ እንታይ ይዝብል መጽናዕቱን ሞ ንግበር መጽናዕቱ ምስ ገበርና ሽዑ መጽናዕትና አጻፊፍና እኹል ሓበሬታ ምስ ረኸብና ኣብ ንውስነሉ ሰዓት ሓደ ካብቲ ውሳኔ ክኸውን ዝኽእል ነዚ ፈለግኒ ብሓባር ኮይና ከነመሓድሮ ክንክእል ኣለና ነዚ ኩለን ሃገራት ናይቲ ተፋሰስ ተን 11 ዝሳተፋሉ ሓደ ኮሚሽን ናይ ማይ ክምስረት ስለዚ ሓንቲ ዓዲ ዘይኮነት ዋና ትኸውን እዘን ኩለን ሃገራት ተን ተወከልቲ መስሪተን ሓንቲ ኮሚሽን ክምስረታ እታ ኮሚሽን ብተካይዶ እተን ሃገራት ሽዑ ነቲ ውሳኔ እንዳተቀበላ ናብ ተግባራዊ ንክኸውን ዝኽእል ኩነታት ኢሎም ኣብቲ ፍሬምወርክ መጀመርታ ኣብ 1997 ዝተቀመጠ ውዕል ነይሩ ስለዚ 2010 እንታይ ተፈጢሩ በቲ ሽዑ ዝተሰማምዓሉ መሰረት ኣብ 2010 እምበዓር ሕጂ እኹል ሓበሬታ ረኺብና ኢና ስለዚ እታ ናይ ኮኦፕሬሽን አግሪመንት ሓደ ኮሚሽን ክምስረት ትብል ሕጊ ከነጽድቕ ኢለን ናብ ፌርማ ኸይደን ስለዚ ኣብዚ እዋንዚ ቀዳማይ ውዕል ግን እንታይ ዝብል ክልተ ሲሶ ናይ ኣባላት ዘጽድቕዎ ውሳኔ ይኸውን ይዝብል ክልተ ሲሶ ስለዚ ኤሪትራይ ነበረትን ሳውት ሱዳን ኣብቲ እዋንቲ ነጻይ ነበረትን ናጽነታ ኣወጀትን 9 ነይረን ካብዘን 9 6 እንተደኣ ተሰማሚዕን እታ ኮሚሽን ክትምስረት ማለት እዩ ምክንያቱ ክልተ ሲሶ ትመልእ ኣላ ስለዚ ኣብዚ እዋንዚ ሕጂ 5 ሃገራት ነቲ ሰነድ ፈሪመናሉ ናይ ኩልና ኮሚሽን ትመስረት ነቲ ፈለግኒል ከተመሓድር ኩልና ብዝተሰማማዕናሉ ንኩልና ብዘርብሕ ዓይነት ኣካይዳ ጌርና ከኣኒ ክትሕዞ ነቲ ጉዳይ ንዝብል 5 ፈሪመናሉ ዲሞክራቲክ ሪፐብሊክ ኦፍ ኮንጎ ብዝነበረ ኩነታት ምክንያት ብመሰረቱ ተቀቢለ የለኹ ሓደ ፖለቲካዊ ፀገማት ስለ ዘለኒ ንግዚኡ ኢላ ኣጽኒሓቶ ስለዚ ግብፅን ሱዳንን ነፂገንኦ ስለዚ ግብፅን ሱዳንን ጥራሕ ነፂገን እንተደኣ ተሪፈን እሞ ዲሞክራቲክ ሪፐብሊክ ኮንጎ እንተደኣ ሻርሸይቲ ፈሪማ ግን ተወዲኡ ትሰነድ ማለት እዩ ሕጂ ብድሕሪኡ ሱዳንን ኤሪትራን መፅን ኤሪትራን ሱዳንን ከምቲ ዝበሃል دحن خقطفو اتي سبيكوليشن نقدفون دينايلنا ግብጽ ደፋፊአተን ይኽብል ደለ ነይሮሞ ስፔኩሌሽን ስለዝኾነ خقطفه ኤሪትራ ካብ ተዓዛቡ ቦታ ናይ አባልነት ቦታ ክሕዘ ኢላ ስለዚ አውዓትያ ድምጽ ክትብደልያ ማለት እዩ ሳውት ሱዳን መጀመርታ ምስ ኢትዮጵያ ዝምድና ኣብ ዝነበረትሉ እዋን አባል ኣይነበረትን እምበር ነቲ ኮሚሽን ትድግፍ ምዃና ትገልጽ ነይራ ድሓር ግን ደቡብ ሱዳን እዚ ኣብ ቁልውላው መስኣተወት ኢትዮጵያ ክትዕረቁለኩም እንዳበለት ምስቶም ተቃዋምቲ ፕሬሸር መሰብዝሓትላ ግብጽ አውዓትያ ነቲ ኣብ ስልጣን ዘሎ ክትሕግዝ ብጀመረት ንሳ ነቲ ውሳኔ ዘይትቀበል ግን ከኣኒ ኣብቲ ምትእኽኻብ ክትኣትኩም ዝደለየት ተፍልጥ ስለዚ እቲ ምትእኽኻብ ከእንታይ ኢሉ ጽቡቕ ክልቲአን ደቡብ ሱዳንን ኤሪትራን ናይቲ ተፋሰስ ምልከተን ስለዝኾነ ከኣትዋ ይኽእላን ንሰን ኣብ ዘይነበራሉ እዋን ዝገበርናዮ ምስምምዕ ግን ኣብኡ ውሳኔ ክባ ኣይክእላን እየን ስለዚ እዛ ኮሚሽን ትመዝረዶ ኣይትመስረት ንዝብል ኣይምልከተንን እዩ ብድሕሪ እሳተን ግን ታ ኮሚሽን ተተመስሪታ ወከልተን ወሲደን ኣብኡ ብሓባር ናይ ምምሕዳር ኣብ ዝካየደሉ ግን ከኣትዋ ይኽእላን እዩ እቲ ትስምምዕ ስለዚ እዚ ፀገም ዝፈጢሩ እዚ ፍታሕ ኸይረኸቦ ከሎ እዚ ናይ አረብ ስፕሪንግ ዝበሃል ኩነታት ተፈጢሩ ኢትዮጵያውን ብውሽጢ ከተጽንዕ ጸኒሓ ነይራ ማለት እዩ ኩነታት ሕጂ ምቹእ ኩነታት ኢላ ምስ ሓሰበት ኣብ ዲጋ ክሰርሐ እቲ ማይ እዩ ሓይሊ ኤሌክትሪክ ከመንጨ እቲ ሓይሊ ኤሌክትሪክ ዘመንጫኽዎ ግብጽ እውን ትደልዮ እንተኾይና ሱዳን እውን ትደሊ እንተኾይና ሳውት ሱዳን እውን ትደሊ እንተኾይና ተጠቀምቲ ናቱ ክገብረን እየ ኣነ ግን ሕፅረት ናይ ኤሌክትሪክ ኣለኒ ዝኸዶ ዘለኹ ቁጠባዊ ግስጋሴ ብሰንኪ ናይ ፀዓት ሽግር ጠጠው ክብል ኣይደልን እየ ስለዚ ዲጋ ገይረ ንሓይሊ መመንጨው ክትጥቀም እየ ኢላ ነዚ ዲጋ በይናዊ ውሳኔ
ወሲና ናብዛአትያ እዚዩ እቲ ኩነታት ስለዚ እዚ ኩነታት እዚ ንግብፅን ኢትዮጵያን ኣብ ወጥሪ የእትዩ ኣብ መጨረሻ እንታይና ንመጽ ሕጂ እሞንታይ ክግበር ነይርዎ እዚ ንኢትዮጵያን ግብፅን ቀድሚ ባኒሽ ተይኮስኸልኩም እሞኸ እዚ ከምዝ እንተደኣ ኮይኑሲ እዚ ከምዝ እንተደኣ ኮይኑ እንታይ ተገይሩ እዛ ናይ ኢትዮጵያ ዳም ኣብ ተሰራሓሉ ዝነበረት እዋን ኢትዮጵያ ግን እንታይ አይላ ግብፅን ሱዳንን እቲ ንሕና ንሰርሖ ዘለና ዲጋ ንዕኦም ምንም ዘይትንክፍ ምዃኑ ኣሉታዊ ጽልዋ ዘይብሉ ምዃኑ ንኽፈልጡ ብሓባር ኮሚሽን ጌርና ንገምግሞ ኣድላይ እንተደኣ ኮይኑ ከኣኒ ናይ ኢንተርናሽናል ክኢላታት ኣምፂና ከኣኒ መጽናዕቲ ይግበሩ ንዝብል ሓሳብ ኣቕሪባ ስለዚ ኣብ 2013 እቶም ክኢላታት ዝበሃሉ ካብ ሰለስቲኡ ሃገራት ዝተዋጽኡን ካልኦት ክኢላታት ዘለዎምን እቲ ዲዛይን ንኢንተርናሽናል ስታንዳርድ ዘማልአ ምዃኑ ኣረጋጊጾም ምክንያቱ ናይ ግብፂ ሰኸፍታ እንታይ ነይሩ ዓብዳንኩም ትሰርሑ ዘለኹም 84 ቢልዮን ሜትር ኪብ ማይ ክሕዝ ዝኽእል ተመክሮ የብልኩምን እቲ መሬቱን ንዕኡ ክፃወር ዝኽእል ኣይኮነን ናይ እሳተ ገሞራ ናይ ምንቅጥቃጥ መሬት ምሰጋጥም እቲ ዲዛይን እንተደኣ ፈሪሱ ኣብ ሱዳንን ኣብ ግብፅን ከብፅሕዎ ዝኽእል ናይ ማይ ምጥለቕላቕ ፈጺሙ ክንፃወሮ ኣይንኽእልና ዝብል ነይሩ ነዚ ንምርኣዩ ፈተነ ተኻይዱ ኢለ ጥራሕ ይኸልዕሎ ደልየ ኣብ ርእስቲ እቲ ማይ እቲ ተጠቃምነት ታሪኻዊ ተጠቃምነትና ዝብልዎውን እታ ነታ ዲጋ ናይ ምስራሕ ተቃውሞውን ግብፂ በዚ ከተርኢ ፀኒሓ ሱዳን ግን በብዓመቱ እቲ ኒል ክመጽእ ክደሊ ከሎ ምክንያቱ 86 ሚእታዊት ካብ ኢትዮጵያ እዩ ዝመጽእ ከበሳታት ናይ ኢትዮጵያ ብሓርፋፍ ገምጋም ማእኸላይ ገምጋም 1200 ሚሊሜትር ዝናብ ኣለዎ ኣብ ግብፅ እንተዳሪእኻ ግን 15 እዩ እቲ ማይ ኩዑ ናይ ግብፂ ይዓቢ ዝያዳ ዲቴይልስ ኣብኡሎ ኣብ ትሕቶም መልስን እንተደኣ ደሊልና ንኣቱ እንታይ ግን ክብል ደልየ ዘለኹ ማይ ክበዝሕ ክደሊ ከሎ እቲ ፈለግ ኒል ኣዝዩ ናህሪን ስለ ዘለዎ ካብ ላዕሊ ኤሊቬሽን ናብ ዜሮ ኤሊቬሽን ስለ ዝኸይድ ሓይሊ ስለ ዘለዎ ንሱዳን የጠቕልቕልቓ እዩ ስለዚ ፍላድ መጥለቕላቕ ናይ መሬት ኣብ ሱዳን ብጣዕሚ ዘሸግሮም ብዙሕ ነገራት እዩ ከዓ ኣፌክት ዝገብረሎም ነይሩ ስለዚ እዚ ዲጋ ኣብ ኢትዮጵያ ምስራሕ ንሱዳን በቲ ሓደሸ ጉልቡ ምረቓ ይንብሎ እንታይ እዩ ተቋጻጺሩ ዝኽጥር ዘለዎ ማይ ናብ ሱዳን ገጹ እንተደኣ መጺኡ እቲ ከጋጥሞም ዝነበረ ካርቱም ዝነበርኩም ሰባት ኩልኩም ትፈልጦ ኢኹም ከመይ ምጥልቕላቕ መሬት ይመጽእ ስለዚ እዚ እዩ ሓደ ካብቲ እቲ ትጸገም ስለዚ ሱዳን በዚ ሸነኽዝም ክምኽእል ማይ ከኣኒ እንተደኣ ዘይ ናብ ካልእ መዓላ ዘይውዕል ኮይኑ ብዝብልን ድያ ዋላ ኣንጻር ግብፂ እውን ብምዃን ናብ ኢትዮጵያ ወገን ከተሻሩ ጀሚራ ስለዚ ናብኡ ገጻ ስለ ዘሻረወት ግብፂ ምስ ኢትዮጵያ ምስ ሱዳን እንደገና እቲ ዓንቶይ ዝገለጽኮ ነይሩ እዚ ከዓ ተወሲኽዎ ኣብ መንጎ ክልቲአን ዓብዪ ዘይምርዳእ እንዳተፈጥረ ኸይዱ ኣብዚ ቀረባ እዋን ከዓ ግብፂ ናብ ኢትዮጵያ ሓድሽ ፕሮፖዛል ተቐርባላ ግብፂ ርዒማያ ስለዚ ግብፂ ነጥፋእያ ንግደፋ ኣነ ዘይተሰማማዕ ኩሉ ንስኹም ከዓ ትሰርሑ ኣለኹም ትዲጋ ስለዚ ንሕና ንስኹም እንጥራሕ ንሱዳን ኣውፂና ኣይምልከታን ስለ ዝኾነ ርዒማ ስለ ዝኾነት ንሕና ንስኹም እንጥራሕ ኣብቲ ዘተን ኣብቲ ኔጎሽዬሽን ንእቶ ዝብል ሓሽ እማም መቕሪባ እዚ ከዓ ሱዳን ናይ ተጠቃምነት መሰለይ ምግሃስ እዩ ናብ ምባል እንደገና ከኣኒ ነቲ ዝነበረ ዘይምርድዳእ ሓዊ ወሲኹሉ ከምዚ እንዳበልና እንተደኣ ኸይድና እዚ ኣብ መንጎ ኢትዮጵያን ግብፅን ዘሎ እዚ ሃይድሮፖለቲክስ ዝፈጠሮ ፀገም እዩ ጽቡቕ እዚ ከምዚ ዝኣመሰለ ሃይድሮፖለቲክስ ኣብ ካልእ ዓለም ብኸመይ ይፍታሕ
نابزبل كأخن عتو متان مدمدمتان خنجبر كندلنا ختقمنا إليه خندمدمو قطنا عندنا نخيز لنا بخنا يتأمت زي اندابلنا خنجلت كندل خلنا انتينا نرئي أب أفريقيا راح يسكوا وصدكم أب أفريقيا مهماتوس تنزي معبلة هاجرات معبلات ندين أبزتن مردة أن كفيل خايا أمنان دين نساتن كمي جيران بزتن مردة أن نشجرات فتحة نايونو حجزته مكروس لزلون نعتن أمس إيه خزارب انتفتينه بزح مزقنا تعمل سلزقونه خجوت فو حجي أب أفريقيا خير أب أفريقيا ووتر كورس زبحالله إذا ليمبوبو فلك نبوتسوانا نموزامبيك نساوث أفريقيا نزيمبابوي تنكيفو نسلستي أن حجرات كروس باوندري زجبريو ترانس باوندريو بدحريو نار إنديان أوشاني أتو إذا بتي لمود علماوي حقن ده تبع حلا زقلا زلوا حدا دوب سجيرو زخيد ماي نايتم كلن حجرات زتنكفن ناي كلنيو سلازي خوفي لن تسامعني عنك أي فتحه زبل سممعي زلوا قصة حجي international سلازي ساتن انتاي جيرن نساتن انتاي جيرن إذن زبالكم نزل ليمبومبو واتر كورس زبحال إذن 4 أن حجرات حدا كوميشن جيرن أصنع عن أوتماي من أتماي كعناتن أصنع عنه عمتاو ما يزهر ماو جيرن أبتا فلك منيو كندي إذا أكل زبر كتزرلو أصنعن أمود داتا كوكوتا انفليتان سلازي ديغان دا قبلت اتحانت عدي اتا كوتا أطرح توسد اتسترف ماي نتحانت عدي تحلف الله كومون دا قبرة تسامانيعن نابناي حبر ربحا يلوط الله ازي أبدوباوي شنخنا أفريقيا زرق زلو كونتاتيو جوينت كوميشنن فتيرن ازبل زلو قال أبنتكو قلتكم إذا خا كوبانغو زبهال فلقالو نأنغولا نناميبيا نبوتسوانا تنكيفو زحلفيو إذا أن سلستي أنك أني كم زز أمثال فلق نسلستينا تنكيفو يخيط سلازلو نسلستينا واناتاتوينا مون محادرو بحنسا أخوينا إيلن نسننكم عينت كوميشن جيرن ببصحيتن علالين نساتن كأني بسلامن بقسانتن ناب قطباو لمعات لتماي أو عيلن ناب من نبابرو حزب خأني نممحياش يتقمالو الله سلازي أخا قلائت أبنت أب أفريقيا يزارب زلقو إذي كانغار ريفرز بحالك الله كانغار ريفرز بحالك أني نبوروندي نرواندا نتانزانيا زداو بيو إذن أي رواندا جينوسايد أبستو قبرولو ساعات ذكركم تخوينو نتم هوتين دا قتلو نتم توسين دا قتلو أو يوم زأتوهم نيرهم سلازي إذون حجي سلستين ناب ناي حبر كوميشن جيرن كمي جيرن ناي إلكتريك ساعات جيرن بحباري تقامالو قال مالي كوفيلن زتين ناب حد مرداتا زبط حلو زلوا كونتاتيو تاناي مود أتان أبنت كباز زيلي زلخو موبوتو مابوتو ريفر زبحاليو إذي أب سوازيلاند زلوي بساوز أفريقيا جيرو بسوازيلاند جيرو بموزامبيك جيرو ناب إنديان أوشان زاتو مايو بقات أم عدل رخيبة بإنترناشنال فاند كمي جيركا إذا ترانس باوندري تم درو زبل دايركتور ناي هابت ماي أبزنور كل جزء أب إريترا كيدة أب سويسرلاند سوازيلاند كيدة رئيو تعزيبينيري بتعم زقرميو إذا أنك سلستين حاجرات كوميشن جيرن ببصحيتن أبايتا خوفي لن تسامامي عن ديغاتات أرسيو عد ديغاتات جيرن اتا ساوث أفريقيا يزبقس ساوث أفريقيا اتا بسمع استوهبت تطرح حيا لها ساوث أفريقيا بتعم عبق الطباع عبي بدل بولو مسوا على سوازيلاند موزامبيك توادا دراي كونتن بعد سوازيلاند كاب 3-4 مليون زي بزح حزب زلوا تحت قطبا زلوا نا موزامبيك كوم يا انا حيال انا عولالي نعي زياده هاون خيبلا كوفي لن تسامانيعن ايكويشن جيرن نناتن بتصحيتن جيرن
ኣብ ዓደን ዲጋ እንዳገበረ እታ ዝተዋህበት እንዳወሰዳ ይኸዳ ብዓይነይ ዝተዓዘብኩ ጉዳይ ብጣዕሚ ዘገረመኒ ጉዳይ እዩ ዝነግረኩም ዘለኹም ካብ ዝገርመኩም እቲ ኮሚሽን ናይ ሰለስቲኡ ሃገራት እዚ ሓንቲ ባኻ ክውሰኸልኩም ኣብዚኣ ኣብዚ ናይ ሳውዝ ኣፍሪካ ስዋዚላንድ ሞዛምቢክን ብድሕሪኡ ምሽ ናብ ባሕሪ ዝኣቱ ኢለኩም ንሕና ጥራሕ ሰለስቴና ሃገራት ኣይኮንናን ተጠቃሚ ክንከውን ዘለና እቲ ኣብ ባሕሪ ዘሎ ዓሳ ከኣኒ ጊድኡ ክረክብ ኣለዎ ኢሎምሲ ኣብቲ ኮታ እትዮሞ ዓሳ ጊድኡ ክረክብ ኣለዎ እንታይ ማለቶም እዮም ዓሳ ክነብር እንተደኣ ኮይኑ ሓመድ ማይክሮኒውትረንትስ ዝመፁ ናብ ባሕሪ ዝኣቱ ንዕኡ ነቶም ናይ ባሕሪ ፕላንትስ ንብሎም ንኽባዝሑ ዕድል ዝህብ ዓሳታት ከዓ ንኽቕለቡ ዕድል ዝረኽቡ ስለዝኾነ ነቶም ከማን ንናቶም ኣብ ዋጋ ዕዳጋ የእትዮም ሰሪሖሞ ስለዚ ናብ ባሕሪ ዝኣቱ መጠን ናይ ማይ እውን ፍሉጥ እዩ ስለዚ እዚ እቲ ኣሰራርሓ ስለዚ ካልእ ብዛዕባ ኢንተርናሽናል ሕጊ ንናይ ማይ ዝምልከት እዩ ክነውሓኩም እዩ ዳርጋ ኣብዚ ከቋርጾ ዳርጋ ኩለን ሃገራት ዝተሰማምዓሉ የለን ኣብ 1997 ኣሎ ናይ ሄሌኒስኪ ሩልስ ዝበሃል ኣብ 1995 ግን እዘን ናይ ኣካባቢ ኣብ ደቡብ ኣፍሪቃ ዘለዋ ነዚ ሕጂ ስምምዕ ገይረን ዓደታት ዝበፅሓ ዘለዋ ሓደ ምትእኽኻብ ኣለወን ሳዳክ ዝበሃል እዚ ሳዳክ ኣብኡ ተሰማሚዐን ነዚ ትራንስባውንደሪ ዝኾነ ማይ ነዚ ፈለግ ሃገራት ሓሊፉ ዝኸይሲ ከመይ ጌርና ነመሓድሮ ኢለን በቲ ሬጂናል ኢንቴግሬሽን ዝፈጠረኦ ብኡ ጌረን ተሰማሚዐን እሱ ከኣኒ ነዚ ሽግር እዚ ክፈትሓለን ክኢሉ ምክንያቱ እዚኣ ከዓ ኣገዳሲት ነጥብያ ምክንያቱ ኣብዚ ናይ ሕጂ ኣጋጢሙ ዘሎ ኩነታት ሓደ ክፈትሕ ዝኽእል ሓይሊ ንሱ ስለ ዝኾነ ካልእ ብድሕሪኡ ኣብ 1997 ናይ ዩኤን ዋተር ኮርስ ኮንቬንሽን ዝብል ወፂኡ ነይሩ ሕቡራት መንግስታት ግን 36 ዓድታት ጥራሕን ራቲፋይ ገይረንኦ ዘለዋ ኣጽዲቆንኦ ዘለዋ ዝበዝሓ ኣየጽድቆኦን ዝበዝሓ ዘየጽድቃሉ ኩለን ዳርጋ ናይ ማይ ጸገማት ኣለወን ምስ ማይ ዝተሓሓዘ ብዙሕ ጸገማት ስለ ዘሎ ንዘለዎ ከም ዘለዎ ራቲፋይ ኣይገበሮኦን ስለዚ እዚ ናይ ኢንተርናሽናል ሕጊ ንትራንስባውንደሪ ናይ ማይ ዝምልከት ኣሎ ኢልካ ክትዛረብ ኣይትኽእልን ኢኻ ከም ሓፈሻዊ መምርሒ ጌርካ ግን ክውሰድ ዝከኣል ኮይኑ ስምዓኒ ስለዚ ናብ ምጥቕላል ገጸይ ይኸይድ ኣለኹ ናብ ምጥቕላል ገጸይ ክኸይድ ክደሊ ከለኹ እዚ ናይ ወተር ፖለቲክስ ዝበሃል እቲ መደምደምታ ከም ህዝብን ከም ሃገርን ከም ደለይቲ ፍትሒ ኩሉ ግዜ እተን ኣብነታት ክገልጸልኩም ጽናሕኩ ኣብ ዓለም ነዚ ብኸመይ ይፈትሕዎ ኣለዉ ንዝብል ነዚ ሕጂ ዝርአ ዘሎ ኣብ ግብፅን ኣብ ኢትዮጵያን ጸግዒ ኸይሓዝና ኣብ ስነትን ክውንነትን ተበጊስና መርገፂ ክንወስድ ዘለና ኮይኑ ይስምዓኒ ንዘለዓለም ኣብ ንዓና ክትንክፈና እዩ ብቐጥታ ይኹን ብተዘዋዋሪ ብቐጥታ ዝብሎ ዘለኹ ኣባላት ናይቲ ናይ ፈለግኒ ሊና ብተዘዋዋሪ ዝብሎ ዘለኹ ቀጥታ ኢትዮጵያን ግብፅን እየን ሕጂ ተፋጢጠን ዘለዋ ንዓና ዝምልከት ኣይኮነን ግን ጽልውኡ ኩሉ ግዜ ክመፀና እዩ ስለዚ ኩሉ ግዜ መርገፂና ክውንነትን ተመርኪስና ንፍትሒ እታ ፍትሓዊት ዝኾነት ከኣኒ ርኢና የና ተን ኣብነታት ስለዚ ኣብ ከምኡ ዝኣመሰለ ስምምዕ ከኣትዋ ክኽእል ኣለዎን ክልቲአን ኣብ ዝብል ክንድምድሞ ንኽእል እታ ኣብ መንጎ ሱዳንን ግብፅን ንዘሎ ከኣኒ ናተይ መደምደምታ ዘልየኩም ኣይመስለንን እቲ ኩነታት ስለምንታይ ቀጠር ናብ ሱዳን ኣላ ስለምንታይ ቱርኪ ናብዚ ትመጽእ ኣላ ስለምንታይ እዚ ዝብል እዚ ኩሉ ምስ ናይ ሃይማኖት ዝተተኣሳሰረ ስለ ዝኾነ እቲ ፍታሕ ንዓይ ኮይኑ ዝረኣየኒ ሃይማኖት እምነት እዩ ናብ ውልቀ ሰብ ሃገራት ግን ከም ሃገር ኣብ መንጎ ሃይማኖትን ፖለቲካን ፈላሊና ክንርኢ ምስ ንፍትን ዝሓሸ ነዛ ዓለምና ሰላምን ምርግጋእን ክንፈጥረላ ንኽእል ኮይኑ ስማዕኒ ኣነ እቲ ጽቡቕ ሃይማኖት እቲ ሕማቕ ሃይማኖት ዝበሃል ነገር የለን እዚ ኣብ ዓረማዊ ዓለም ንሪኦ ዘለና ናይ ሱኒ ሺሃ እንዳተባሃልካ ክልተ ገለ ደንብታት ናይ ሃይማኖት ኣብ ክርስትና እውን ዝነበረ እዩ እዚ ናይ ባዘንታይን ክርስቲያን
and then Christianity ተባሂሉ ካብዚ ሕጂ ንሪኦ ዘለና ናይ ዓረባዊ ዓለም ዝኸፍአ መልክዑ ነይርዎ እዩ ዝመልከ ኣብ መወዳእታ ግን ለሺሎም ደኺሞም ገዲፎሞ ኣብ መጨረሻ ኣየዋፅኣናን እዩ ተኸባቢርናን ተሰማሚዕናን ጥራሕ ክንነብር ክንክእል ኣለና እዚ ናይ ግሪክ ኦርቶዶክስ እዚ ናይ ሮማን ካቶሊክ ገለመለ ዝበሃል እዚ ኩሉ ኣብ ውሽጢ ካቶሊክን ፕሮቴስታንትን ዝነበረ ዘይምርድዳእ ንዓለም ብዙሕ ሃዊፅዋ እዩ ክሳዕ ዝዳሕረዋይ እዋን ናይ ኣየርላንድ ንብሎ እውን ርኢና ኢና ክንደይ ፀገም ፈፂሙ ኣብ መወዳእታ ግን ሓቢርካ ምንባር ሃሃማኖትና ኣኽቢ ሃይማኖት መፈላለይ ክኸውን የብሉን ዝብል ኣምር ንሱ እዩ ንዓለም ሰላም ሂብዋ ስለዚ እታ መደምደምታ ዳርጋ ገሊፃ ይመስለኒ ዝያዳ ናባኹም ይገድፋ ዘይበርሀ ሕቶታት እንተሎ ክምልሽ ክፍትን እየ ኣብ መንጎ ኤርትራን ሱዳንን ዘሎ ክገልፅ ዝደልየ ነይረ ምናልባሽ ግዜ እንተሎ ሕፅር ኣቢለ ድሓር ክገልፃ እየ ንዳንኤል ሞክሓቶ እንድሕሪ 10 ደቂቕ ዝኸውን ሂቡኒ ኣብ መንጎ ኢትዮጵያን ሱዳንን ዘለውን ከብርህ ክፍትን ተዘይኮነ ግን ኣብ ሕቶም መልስን ክምልሽ مرحبا الله خدو اوكي كبو حوسن قال حوي نعها بزعمك ابت حتو تمصت تسالي انت دليها وي ون حجي تمصت نعها فؤانه بمسرته حراج بس نعها غفو معرتا امونغو اريتران سودان نزلو ناي كونترباند حديو ناي كونترباند حتو طرحيلكا كن كتحالفو يتخلنيخا معناتو ريناينا ካብ 1907 ጀሚሩ ዝኾነ ሃብታም ኤሪትራዊ ናይ ፎሬን ካረንሲ ባጤራ ናይ ወፃእ ክረክብ ስለዘይከኣለ ካብ ደገ ክእቱ ኣይከኣለን ስለዚ ካብ ደገ ዝኣቱ ዘበለ ዳርጋ መብዛሕቲኡ ናይ መንግስቲ ብመንገዲ እዩ ብመንገዲ ባዶ ተሻዓተ ወሎ ብመንገዲ ህግደፍ ወሎ ብመንገዲ ድላይ ካሽም ሃቦ ኣብ መወዳእታ እዚ እዩ እቲ ዝኣቱ ዝነበረ ኣቑሑት ካብ ሽዑ ሒዝና እንድሕር ተዓዚብና ኮይና እንታይና ንርኢ ተፃዒኑ ይኣቱ ነተሰነ ይበፅሕ ትራንዚት ንሱዳን ተባሂሉ ካብኡ ንኣሽቱ ነጋዶ ኣለው ምስቲ መንግስቲ ዝመሻጠሩ ኣብ ሱዳን እትዮም ይሸጥዎ ሸይጦም ኣብ መንግስቲ ሱዳን ዶላር ይእክቡ እቲ ዝመፅእ ኣቑሑት መብዛሕቲኡ ተለልዩ ኣብ ሱዳን መክሰብ ክርከበሉ ዝኽእል ፕሮፊት ዝዓበየ ፕሮፊት ክርከበሉ ዝኽእል ክብሪ ዘለዎም ኣቑሑት ኢና ንብሎም ሃይ ቫልዩ ኮሞዲቲስ ርኢኻ ኣብ ሱዳን ትእቱ ስለዚ ብዙሕ መክሰብ ትረክብ ድሓር ካብ ሱዳን ካብቲ ዝረኸብካዮ ዶላር ሎው ቫልዩ ኮሞዲቲስ ዘለዎ ብዙሕ መክሰብ ዘይርከቦ ኣቑሑት ብብላክ ማርኬት ጌርካ ከዓ እንደገና ናብ ኤሪትራ እትዎ ከም እኽንሰሉ ከም ዘይከኣል ኣቑሑት እዮም ስለዚ ከምዚ እንዳገበረ እቲ መንግስቲ ናይ ዶላር ዝነበሮ ሕፅረት ከም ሓደ መሸፈኒ ገይሩ ብኮንትሮባንዶ ክሰርሕ ከም ፀንሐ ፀሓይ ዝሃሮሞ ሓቂ እዩ ከም ካልእ ዝያዳ ኣብነት ክኾነና ነዚ ዝጠራጠር ሰብ እንተሎ እቲ ወዲ በኺት እቲ ሚኒስተር ዝበሃል ኣስመራ ዘሎ ቤት ፅሕፈቱ ዳርጋ ሪእዎ ይፈልጥን እዩ ኣብቲ ሰነይ ተቐሚጡ ዘሎ ስለዚ እቲ ቀንዲ መዋፈሪ ናይ ንግዲ ዓሰብን ባፅዕን ባሕሪ ወደብ ከለካ ኣብቲ ሰነይ ኮይንካ ብመንገዲ ሱዳን ጌርካ ክትሰርሕ ምድላይ እዩ ስለዚ እዚ መበገሲኡን ጠንቁን ርዱእ ስለ ዝኾነ ብኮንትሮባንዶ ጌርና ጥራሕ እስከ ንሕለፎ ኮንትሮባንዶ እዩ እዚ ሕጋዊ ዘይኮነ ኣሰራርሓ ኣብ መወዳእታ ከዓኒ ናብ ከምዚ ዝኣመሰለ ኩነታት ጥራሕ እዩ ዝውድቐካ ካብኡ ወፃኢ ነዚ ናይ ኮንትሮባንድ ስራሕ ኣብ ሱዳን ኣቲኻ ድላይካ ናይ ምግባር ገንዘብካ ኣብ ሱዳን እቲኻ ኣስሪሕካ ዶላራት ሓፊስካ ዳሕራይ ክትጥቀመሉ ምፍታን ዝካየድ ዝነበረ ቃልሲ ከም ቀንዲ መንቀሳቀሱ ቦታ ወይ ባይታ ከም ስፕሪንግ ቦርድ ኮይኑ ዘገልግል ዝነበረ እቲ ናይ ምስራቃዊ ወገን ናይ ሱዳን እዩ እቲ ኣብ ምስራቅ ዘለው ሱዳን ኣቀዲሞም
كم تقاومتي أب إريترا سلطينهم يوم መንግስቲ ኤሪትራ ኣብ ስማራሎ መንግስቲ ንሱዳንን ኢስት ሱዳን ነቲ ማእከላይ መንግስትን ዓሪቕዎም ንሶም ኣብኡ ስልጣን ሒዞም ስለዚ በቲ ፀንሖም ዝምድና ነቲ መሓውር ናይ ኮንትሮባንድ ተሓባበርቲ ነይሮም እንታይ ይረኽቡ ነይሮም ኣምሳዩ ንዝብል ንዝኾነ ስለዚ ተጠቀምትናቱ ንሶም ክነብሩ ከም ዝኽእሉ ፍሉጥ እዩ እዚ ናይዶም ምክትታል ዝበሃሉ ኣካላት ዶብ እንዳተከታተሉ ዓብይ ስርሖም ካብ ኢትዮጵያን ካብ ሱዳንን ኮንትሮባንድ ምስራሕ ነይሩ ኣብ ኣስመራሲ ናይ ኢትዮጵያ ባንዴራ ዘለዎ ፊኖ ንኽትረክብ ናይ ኢትዮጵያ ባንዴራ ዘለዎ መሸማዕ ዝተነ ጣፍ ንኽትርኢ ኣየፀግመካን እዩ مالحان تركب يا بنان سلازي بوز متص نبرأي سلاز إذا ناي كونتراباند سرح إذا قدم بكونتراباند خد سرح ناي إثيوبيا دولار كتوت حجاوز خانة أسرار حاجة ديفكا نإرتران إثيوبيان أبكينا زأكل تيوان حجي إندجنا من السودان يدقم الله أمنتاي كبزحنايو حبيرنا هم رأينا سلازي إذا تقندت أنكو أبرسي أجن اتخونتات اتي معخلاي منغست ناي سودان انده ترد كده نزن خعصو سقمتታት كوسد جميرو ريخم ناي صدتان نزي ناي كونتروباندن زوافرو زنبرو اب سودان دارغا بزح بوتا ناي منغست لوخا زنبرو بصحفتهم تعاصيو نسوم يسرو غله دارغا 6 ورحي دارغا غله رينا سمعنا نيرنا اينا سلازي نت محور ناي منغست اريترا أبت كونتراباند زوافر زنبرة أقدمه كلام صنيعي حجي ثاني مود أتا سقمتي دوبناي معتاو سقمتي عزلا ذي ثرياتات ذي مسمته عندنا منغست إريترا نتقاومتنا السودان أبسوا كبابي يعلمهم كم زرلو خاني كل عالم زفلطو خناتاتيو إذا خامدي سخاني نتزم دناتات ناي إريترا ناي سودانن خمس حرف فجيرو اتوم ناي جبسي وتحدرات مسيوم زبحالو زلو نمن انت خو غوريم مسيوم تدايلكا بيزيكالي بناتي مرداتان حبريتان زلن نقصا حجي كسلطنون اتناي ساتلايت سيستمز مقاطعري ناي سرعت خاني كحزون يوم زفتو مقاطعرون كحجزون يوم مسيوم زلو سلازي ازي مرداتاي سلازي زيرنا ناي إريترا ناي سودانن كابتي نبور زخونة زمدناتات وطيخة بكونتراباندن أبكترن كتاتو فتينكا زغات أم سحبينو سلازخونة نعو قومو مسفتنو تقبرو زلخالك عيكونن كلها مسفتنو ناي تلا عيخا تلا فتاوية يوئلكا اندغانا انداو ويخا نا جبس خيتكا مس جبس السودانن أن باشين مدخامن حبيب كان مسرح زكاية زلو صوتا كوين سمعني سلازي وطيتون تاي كخون حبيرنا هم رأينا ودي لهم thank you كبرحاو سنغال ناي بحقي عبي حيال استيو مالتسي سنغال انتاي لنا نيرو ابتناي دكتور جبرس زملا كملي امتي يلو حجي كم تزبلو كلاتنا نتي قرن افريقيا زخيل بستفلالي انجل كنريو خلنا نناتنا موسختا هلونا خيلي اي ثينك سنغال ابدناي لومي زاكل موسختا يبنا له كم نطبع قميطو زلو سالساي عالم اي سالساي وجه عالم وي تل وور مبغسيو ما يخون زبل تنتناتات አለው ይልና ስለዚህ ምስማይ ተተሐደ ፖለቲካ አስጋአ ምዃኒ حبيرنا ማለትዩ ብዙሕ ጭቅታን መረዳታታትን ሐቅታትን ይብና ቋዳ ብዙሕ ርእይቶውን አይሃበን ከም ዘለዎ ፋክስ and data ይብና አሎ አው ተሞርኪና ግቦ መረዳታ ክንገብር ዘፍእል ሓበሬታ ይብና ዝብል እምነት አለኒ بعبيو أبتناي ماي هابتي دايركتور كوينو سرح زنبرة أبتناي واتر بوليتيكس متنعتهاوي أفلوت أخم دلون يحبرنا مالتي
ብዙሕ ሕቶታት ክህልወና ክእል እዩ ስጋዕ ሰዓት እንተተኢሉ ግዜ ተሂብና ክንውስኽ ኢና ግን ሓንቲ ሰዓት ጥራያ ዘላትና ደጋ ሓንቲ ሰዓት እያ ዘላትና ንሕቶን መልስን ሰንጋል ሓወይ ትሰምዓኒ እንተለኻ ምናልባት ከም መእተዊ ኣብ ትሕቶ ኣነ እውን ክጅምር ኣበይ ኻንታ ብዙሕ እንዲዩ ብዙሓት ኣሎ እዚ ሕጂ ኣብዚ ዝኸይ ዘሎ ንቀርኒ ኣፍሪቃ ማለት ከነጥቦ ምእንታን ዙም ክንገብር ኣብዚ ቀርኒ ኣፍሪቃ ብቐንዱ እቲ ናይ ኢትዮጵያ ረነሳንስ ዳም ክጁ ከምታ ዝበልካዮም ማለሲ ባዕሎም እዮም እንታይ ስሙ ገይሮም ኣብቲ ስምምዕ ወይ እውን ምስቲ ጎረብ ተሰማሚዖም ዝገበርዎ ኣብቲ ኮሚሽን ተወሲኑ ዝተኸደ መገዲ ይኮነን ኢንፋክት ባዕሎም እዮም ማለት ወሲኖም እቲ ኩነታት ናይቲ ዓረብ ስፕሪንግ ምስ ጀመረት ጽቡቕ ግዜ ስለ ዝነበረ ጀሚሮም ሕጂ እዚ ናበይ ወስደና ይመስለካ ማለት ቢሉ ኣቐሚጥካ ኣለኻ እቲ ናይ ማይ ውግእ ማለት ሳልሳይ ዓለም ውግእ ብማይ ክጅምር ዝኸውን ምክንያቱ እቲ ዋተር ፖለቲክስ is very hard ስምምዕ ካብ ዓለም የለን ኢልካ ኣቐሚጥካ ያኻ ዓለም ተሰማምዓሉ ኣገባብ ምሕዳር ማይ የለን ኢልካ ኣለኻ ሰሎ ዝሃጓፍ ኣሎ ሳልሳይ ከዓ ዓለምና ብዝተፈላለየ ናይ ክሊማት ሽግራት የጋጥም ኣሎ ማለት ዓለም ይቀያየር ኣሎ ድርቅን ካልእ ዋዕን ገለመታትን ኣሎ ስለዚ እቲ ማይ ዘተኮረ ፖለቲክስ ክጸንሕ ማለት እዩ ኳዳ ኣመንጎ ኣብ ቀርኒ ኣፍሪቃስ ለውጢ በቃ ንደልየዲ ዘይንደልዮ ለውጢስ ኣቲናይ ማለት ዝኾነ ለውጥን ኢትዮጵያን ሱዳንሲ ፍናን ንነዊሕ እዋን ክኸይድ ዝብል ገምጋሙን ኣሎ ሕጂ ናበይ ዝወስደና ናትካ እንታይ ኻ ትብል እዚ ክፍታሕ ተኮይኑስ እንታይ ትኽግበር ዘለዎ ትብል ምስኡ ተሓይስካ ኤርትራ ከም ሃገር ኣካል ናይ ቀርኒ ኣፍሪቃ ስለ ዝኾነት ናታ ኣታሕዛ ኣብዚ እንታይ ይኸውን ዘለዎ ኢኻ ትብል دحرنا تحطون ملسنا سجرينا بعد ذل أخايا بالكامل من الأبلو توم حطوا تحطوا تدليو إلكم حفابلو I think حدا سبب حدا حطوا حطت كنا في الكدينا من الوقت كال عدل كنبينا مالتيو سنقال مايك نبخا الرأي قلنا لي دانيال زرسع أخوان كلتا نقر نيران حدا كجمر كدل خلقو رحوس بعال قبل درسعي أنتكم زخونكو سلازي قرتا رحوس اتخال اي تخاني كود خلقو خاني صنيلكم سلاز سمعكمني يمسكنكم إلى كمسكن قبان نيرو قوموا سلازي يمسكوكم مسلني عنبابا بزح يهابكم نمو حجر عنبابا في كتبوا لي صنيلكم سلاز سمعكمني يمسكنكم يبلوكم اوكي نابتا حقوقكم إليه نابتا حتى خملس دانيال تنزقرب كان أقدستين بطعم أقدستين ناتي رئيتو يخاقت ميشم رئيتو أفت الديو ووقت الديو نابي قوت خيديو نمتنبايو كوانت تأقمني أنا قمت صفوية ناب كينات كأتوانا زخيل قن إلي أي قمتن سلمنتاي نزب الحتو قمل شيء اتين هاي فلقني الماي 84 بليون متر كيوب مايو اذن تداري اخايو نزم كلن ابتفاسس زلوا هاجرات كاب لعلواي ما يكوعو ساع تحتواي ما يكوعو زلوا ولا نتي ناي اقدمكا ناي تطقمنت مسل زبلو ناي ግብጽ እውን ኣብ ግምት እቲኻ ሶሉሽን ዘይርከቦ ግድል ገይረ ግን አይወስም ተረዲኻን እንተ ኮይንካ እቲ ጽቡቕ ድሌት እንተ ደኣሎ ኮይኑ ካልእ ፖለቲካዊ ኩነታት እንተ ዘይተወሲኽዎ ንኣብነት ጎብለ ለኔሬ ናይዚ ቀርኒ ኣፍሪቃ ሕጂ ከመይ ገይረ ምስ እንኮፊለ ይዘራርብ ትዕቢት እንተ ደኣ ዘይወሲካ እዚ ንኹልኻ ዝኣክል ማዩ ንኹልና ዝኣክል ማዩ ንዑ ከመይ ጌርና ንሓዞ ኢልካ ናብ ልምዓትን ናብ ጥቕምን ናይዚ ኣህዛብ ዚ ክንገብሮ ኢልካ ክትሓስብን ክትሰርሕን
ዘይከኣል ኮይኑ ይስምዓለን ንግዚኡ እቲ ሃንጎ ኦቨር ኣሎ እንዲሁ መን ኣነ ስለምንታይ ይድፈር ከመይ ገይሩ ዝበፂሑ ኢልካ ገምፀርጨር ክትብል እንዲኻ ኣብ መወዳእታ ግን ዜርካ ኣባይታ ምርጋፅካ ዝተርፍ ኮይኑ ኣይስምዓንን ምክንያቱ እቲ ማይ ንኹልኻ ዝኣክል እዩ እቲ ማይ ንኹልኻ ዝኣክል እዩ ክብል ክደሉ ከለኹ ግን ኣብቲ ስምምዕ ከኣቱ ዘለዎ ጉዳይ ኣሎ ንኣብን ሓንቲ ቀላል ኣብነት ክገልጽ እየ ኢትዮጵያ ከምቲ ዝበልካዮ ንሱዳን ንግብፂ ከየፍቀደት እቲ ዳም ጀሚራ ጽቡቕ ዶ ጽቡቕ ኣይኮነን ኣይጽቡቕን መን ናብ ዝደፋፊ ናይ ወተር ናይል ኢኒሺየቲቭ ኣትያ ከተብቅዕ ኣብቲ ውሳኔ ናይ መብዛሕትኡ እንተደኣ ተወሲኑ ብዲሞክራቲካሊ ክትቅበሎ ዝግባኣ እንቢታ ከተስምዕ ጀሚራ ስለዚ እንድሕሪ እንቢሎሞም ናይ ግድነት ኢትዮጵያ ንሶም ዝመስሎም ከዓ ክወስድዮም ስለዚ ኣነ ንኢትዮጵያ ይማጎተሎም ኣይኮንኩን ዘለኹ ተገዲዶም ዝኣተውዎ ድዩ ክኸውን ይኽእል ምክንያቱ ናይ ሓይሊ ኤሌክትሪክ ብጣዕሚ የድልዮም ህዝቦም ይጠምሎ ድርቂ ይመጽእ ኣሎ ኤዱኬሽን እውን ክንገብር ኣይበሉም ክሳብ ሕጂ ዘይተርፊ ግን ጽባሕ ንኮ ክመጽእ እዩ ስለዚ እንታይ ኢሎምሲ ፍትሓዊ ይኮነን ከዓ ኣይክእልን እየ ምክንያቱ ግብፂ እያ ተኣብዮም ኮፍ ንበል ንዑ ንኩሉና ይኸውን እዚ ማይ እንድሕር ኢለካ ግብፂ ተኣብ እንተደኣ ኣላ ኮይና ኣነ እቲ ሕቶስ ንጹር ኮይኑ ይስምዓኒ ሓንቲ ኣብነት ክገልጸልካ ካብቲ ኣብ ናይ ናይል ቤዚን ኢኒሺየቲቭ መጽናዕቲ ዝተገብረ እንታይ ይብል መስለካ እዚ ናይ ፈለግኒል ኣብ ኣስዋን ዳም ኣብ ግብፂ ምስተዓክተ 55 ዲግሪ ሰንቲግሬድ ስለ ዝኾነ እቲ ሙቐት ናይ ኣብ ግብፂ ካብ 10 ቢልዮን ሜትር ኪዩብ ማይ ሃገራት ከይተጠቕማሉ ሃፊፉ ይኸይድ ይብል እቲ መጽናዕቲ ዝብለካ ዘሎ ኩናት ኣይኮነን ካብ 10 ክሳብ 20 ቢልዮን ሜትር ኪዩብ ማይ እቲ ባዕሉ እንታይ ይብል ኣብ ክንዲ ኣብ ኣስዋን ዳም ዝዕገት እቲ ማይ ኣብ በሪኽ ቦታታት ናይ ኢትዮጵያ ተዓጊቱ ነይሩ እንትኸውን እዚ ማይ እዚ ከይተነነ ምተረፈ ነይሩ ምክንያቱ ኣብ ኢትዮጵያ ዳርጋ 22 ዲግሪ ሰንቲግሬድ እዩ ቁሩብ ከዓ እቲ ዘለዎ እቲ ቦታ ምናልባሽ ውስኽ ክብል ይኽእል ይኸውን ዋላ 27 ንበሎ ኣብ መንጎ 55 ኢና ገንዛረብ ዘለና ስለዚ እዚ ካብ 10 ክሳብ 20 ቢልዮን ሜትር ኪዩብ ኣብ ግብፂ ኣትዩ ሃፊፉ ዝኸይድ ዘሎ ኢትዮጵያ ዳም ስለ ዝሰርሐት እተን ክሃፋ ዝነበረአን ዋላ ንሰን እንድሕር ተጠቒማ ዓብዪ ናይ ሕርሻ ጌራ ነቲ ዝጠሚ ዘሎ ህዝባ ክትዕንግል እያ ስለዚ ዊን ዊን ሲትዌሽን ነቲ ማይ ምንም ከይተንከፈቶ እቲ ክሃፍፍ ዝነበሮ ካብ 10 ክሳብ 20 ቢልዮን ሜትር ኪዩብ ማይ ናብ ልምዓት እንተውዒላቶ ግብፅን ሱዳንን ከይተጎድኣ ነቲ ማይ ክጥቀማሉ ክእላየን ንሳኸ 6500 ኤሌክትሪሲቲ ጀነሬት ትገብር ኣላ ኣብ ግብፂ ኮ 12 ነናይ 275 ሜጋዋት ዝገብራ ሃይድሮ ኤሌክትሪክ ተመንጩላ ግብፂ ስለዚ ንሶም ከ ኣብ ግብፂ ኣብ ነፍሱ 99 ካብ 100 ነፍሱ ወከፍ ገዛ ኤሌክትሪክ ብወዩ ኣብ ኢትዮጵያ ግን ከምኡ ይኮነን ስለዚ ነቲ ግብፃዊ ዝረኸቦ ፀጋ ኢትዮጵያዊ ክረኽቦ ስለምንታይ ዘይንምናይ ናይ ሂማኒቲ ሕቶ የዛረብ ዘለኹ ናይ ምድጋፍን ዘይምድጋፍን ኣይኮነን ልክዕ ብዘሰም ቶክን ኣብ ታንዛንያ ዘሎ ህዝቢ ኣብ ኡጋንዳ ዘሎ ህዝቢ እንዳበልኩ ክኸይድ ማለት እዩ ስለዚ ንኩሎም ዝኸውን ክነሱ እንታይ እዩ እዚ ናብ ዕግርግር ዘብፅሖም ዘሎ ንዓይ ብዙሕ ክርዳእና ኣይከኣለን ስለዚ ናይ ዝፀንሐ ሕሳባት ንምውርዳት ዝግበር ቃልሲ እንተደኣ ዘይኮይኑ እዚኣ ካልኣይቲ ኣብ ሱዳንን ኣብ ግብፅን በቲ ትራዲሽናል ዝኾነ መስኖ እንዳተጠቕማ ብዙሕ ማየን ዝህልኻ ዘለዋ ስለዚ ከምቲ እስራኤል ትጥቀመሉ ማይ እንዳቆጠብካ ነቲ ናይ ታሪኻዊ ተጠቃምነት ናቶም ታሪኻዊ ተጠቃምነት ነቲ ህዝቢ ሕጂ ሕርሻ ገይሩ ዝኸይድ ዘሎ ሰብ ከይትንከፍካ ግን ከምቲ ኣነሰሳሪ ዝጥቀመሉ ቆጢቡ ማይ ቴክኖሎጂ ኣታትዮም መዓት ነተን ካልኦት ኣብ ላዕሊ ዘለዋ ክጥቀማሉ ዕድል ዝህብ ኩነታት ክፈጥሩ ይኽእሉ እዮም ስለዚ መዓት ዕድላት